እስኪ ኣብ መንፈስ ጸሎት ከለና፣ መንፈስ ጸሎት መሆን ኮይና፣ ክብርና ኣምላኽን ሓቢርና ክንጽሊ ኢና። ሃሌሉያ። እዚ ክነስ እኳ ኣነ እግዚኣብሔር ኣምላኾም እየ እሞ፣ ኣብ ምድሪ ጸላእቶም ከለዉ ፈጺመ ንምጥፍኦም ምሳታቶም ዝኣተኽዎ ኪዳን ንምፍራስ ኣይድርብዮምን ኣይፍንፍኖምን ድማ። ኣምላኾም ምእንቲ ክኸውን ኢለ ካብ ምድሪ ግብጺ ኣብ ቅድሚ ህዝብታት ኣውፅኤ፣ ነቶም ምስቶም ቀዳሞት ዝኣተኽዎ ኪዳን ክዝክር እየ። ኣነ እግዚኣብሔር እየ። እግዚኣብሔር ከዓ ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ ትበቅዕ ደጋፊት ክገብረሉ እየ በለ። እስኪ ሓቢርና። ሃሌሉያ። ሎማዓንቲ እንመሃሮ ቃል እግዚኣብሔር ዝምህረና ዓላማ ሓዳር ወይ መርዓ ምፍላጥ ዝብል እዩ። ንምንታይ ንመርዖ? እቶም ዝተመርዓና ንምንታይ ንምርዖ? እቶም ዝተመርዓና ኸዓ ዕላማና ንፈልጦ ዶ ዝብል እዩ ማለት እዩ። ንኹላህና ዝምልከት እዩ። ሃሌሉያ፣ ሃሌሉያ። ተመስገን፣ ተመስገን ጎይታ። ነኽብረካ ኣለና ጎይታ። ሃሌሉያ። ሃሌሉያ። ነዕብየካ ኣለና እግዚኣብሔር። ኢድካ ተሕለፎ ህይወተይ ከም ብሓድሽ ስራሕ ውሽጠይ ዓለም ትፍለጥና ካብ ምዃነይ ኣብርሃኒ ይድመቕ ብርሃነይ ኢድካ ተሕለፎ ህይወተይ ከም ብሓድሽ ስራሕ ውሽጠይ ዓለም ትፍለጥና ካብ ምዃነይ ኣብርሃኒ ይድመቕ ብርሃነይ ኢድካ ተሕለፎ ህይወተይ ከም ብሓድሽ ስራሕ ውሽጠይ ዓለም ትፍለጥና ካብ ምዃነይ ኣብርሃኒ ይድመቕ ብርሃነይ እሱር ዝኾነ ናብራይ ተቐይሩ ዓለም ክትብል ቀደም ናተይ ነይሩ ሕጂ ግን ካብ መፈንጥራይ ኣምሊጡ ናይ ኢየሱስ ኮይኑ ፍጹም ተለዊጡ እሱር ዝኾነ ናብራይ ተቐይሩ ዓለም ክትብል ቀደም ናተይ ነይሩ ሕጂ ግን ካብ መፈንጥራይ ኣምሊጡ ናይ ኢየሱስ ኮይኑ ፍጹም ተለዊጡ ኢድካ ተሕለፎ ህይወተይ ከም ብሓድሽ ስራሕ ውሽጠይ ዓለም ትፍለጥና ካብ ምዃነይ ኣብርሃኒ ይድመቕ ብርሃነይ። እግዚኣብሔር ከዓ ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ ትበቅዕ ደጋፊት ክገብረሉ እየ በለ። ጎይታ፣ ስለዚ ምሸት ነኽብረካ ኣለና። ሕጂ እውን የዒንቲ ነፍሲ ወከፍና ናባኻ እየን። ክትዛረበና እግዚኣብሔር፣ እግዚኣብሔር ንነፍሲ ወከፍና ዝኸውን ቃል ኣለካ። ኩነታትና ንስኻ ትፈልጦ ኢኻ። ኣብ ምብርታዕና፣ ኣብ ምድካምና፣ ኣብ ዓቐብ፣ ኣብ ቁልቁለት፣ ኣብቲ ሜዳ፣ ኣብቲ ጎልጎል፣ ኣብ ኩሉ ትፈልጠና ኢኻ። ንዓና ዝኸውን ቃልካ ኣለካ። ብየሱስ ክርስቶስ ስም ቃልካ ለኣኸልና። እግዚኣብሔር፣ ካብቲ ጎዳጉድና ዘውፅእ ቃልካ ለኣኸልና። ካብቲ መገዲ ዓፂና ዘሎ ዘውፅእ ቃልካ ለኣኸልና። ካብቲ ጸጊምና ዘሎ ነገር ዘውፅእ ቃልካ ለኣኸልና። ካብ ድኻምና ዘውፅእ ቃልካ ለኣኸልና። ካብ ሕማምና ዝፍውስ ቃልካ ለኣኸልና። እግዚኣብሔር፣ ዝምህረና፣ ናባኻ ዘቕርበና ቃልካ ለኣኸልና። ዝቕድሰና ቃልካ ለኣኸልና። ዝፈልየና ቃልካ ለኣኸልና። ናባኻ ገጹ ዘቕርበና ቃልካ ለኣኸልና። ካብ ግብዝነት ዝሕልወና ቃልካ ለኣኸልና። ትሕት ዘብለና ቃልካ ለኣኸልና። ንዓኻ ዘምስለና ቃልካ ለኣኸልና። ኣቦ፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ቃልካ ሓቂ እዩ፣ ብቃልካ ቀድሰና። ቃልካ ሓቂ እዩ፣ ብቃልካ ምለሰና። ቃልካ ሓቂ እዩ፣ ሓይሊ ኣለዎ እግዚኣብሔር፣ ብቃልካ ለውጠና። ብየሱስ ክርስቶስ ስም እግዚኣብሔር፣ ካብ ክልተ ዝኣፉ ሰይፊ ዝበልሕ ቃልካ ሎማዓንቲ ንነፍሲ ወከፍና ጎደለና ክመልእ እግዚኣብሔር፣ ድኻምና ክወስድ፣ ናብ ፍጹም ዕረፍቲ ከእትወና፣ ጭንቀትና ክወስድ እግዚኣብሔር፣ ናብቲ ፍጽምናኻ ክመርሓና ንቓልካ ለኣኸልና። ጎይታ፣ ንዓኻ ክንመስለካ ክንጸባረቕካ ቃልካ ለኣኸልና። ብጎይታ ብየሱስ ክርስቶስ ስም ኣቦ፣ ብመንፈስ ቅዱስ ኣብ ማእኸልና ስለ ዘለኻ፣ ኣብ ጸሎትና ምሳና ኔርካ፣ ኣብ ኣምልኾ ምሳና ኔርካ። እግዚኣብሔር፣ ሕብርና ዘይግድሰካ፣ ቆመትና ዘይግድሰካ፣ ልብና ጥራይ ትደሊ ኣምላኽ ኢኻ እሞ፣ ሎሚ ልብና ንዓኻ ንህበካ ኣለና። እግዚኣብሔር፣ ካብ ልብና ኮይንና ንጽዋዓካ ኣለና። የእዳውና ምስ ናይ ልብና ጌርና ንጽዋዓካ ኣለና። እግዚኣብሔር፣ ሕጂ እውን ውረሰና። ሕጂ እውን ተዛረበና እግዚኣብሔር፣ ሕጂ እውን ለውጠና። ሕጂ እውን ሕለፈና እግዚኣብሔር፣ ብየሱስ ክርስቶስ ስም ሕለፈና። በኢየሱስ ስም ሕለፈና እግዚኣብሔር፣ ብጎይታ ብየሱስ ስም ሕለፈና። ህዝብኻ ንስኻ ከም ዘለኻ ኣብ ማእኸልና ይፈለጦ። ብህላውነትካ እግዚኣብሔር ህዝብኻ ይተንከፍ፣ ብኣኻ ይተንከፍ እግዚኣብሔር። እግዚኣብሔር፣ መገዲ ዋጋ ከፊሉ መጺኡ ሎማዓንቲ ከም ዘለዋ ይመለስ። ብየሱስ ስም ከም ዘለዋ ይመለስ። ጎደልኡ ይመላእ እግዚኣብሔር፣ ድኻሙ ይበርትዕ፣ ውድቀቱ እግዚኣብሔር ይወገድ ንብል ኣለና። ብጎይታ ብየሱስ ክርስቶስ ስም ካብ ህላውነትካ ተላዕለ መንፈሳዊ በረኸት ዘበለ እግዚኣብሔር ብህላውነትካ ንተንከፍ። እግዚኣብሔር፣ መልሲ ጸሎትና ኣብ ቅድሜና ይምጻእ እግዚኣብሔር። ኣብ ቅድሜኻ ንሰማዕ እግዚኣብሔር፣ ኣብ ቅድሜኻ ሞጎስ ንርከብ። ብጎይታ ብየሱስ ክርስቶስ ስም ኣእዳውና ምስ ናይ ልብና ዘርጊሕና ንጽዋዓካ ኣለና። ኣብዚ ጉባኤ እዚ ንስኻ ተመለኽ፣ ንስኻ ተመላለስ፣ ንስኻ ሕለፍ፣ ንስኻ ተዛረብ፣ ንስኻ ለውጥ፣ ንስኻ ፈውስ፣ ንስኻ ብጻሕ። ጎይታ፣ ኣብቲ ድኻም ዘለና ዝመስል ኣብኡ ንስኻ ብርታዔና ኢና። ኣብቲ ውድቀትና ዝመስል እግዚኣብሔር ንስኻ ትንሳኤና ኢኻ። ብኢየሱስ ክርስቶስ ስም ሎሚ ብጽሓና። ሎማዓንቲ ማንም ከም ዘለዎ ኣይመለስ። ብኢየሱስ ስም ማንም ከም ዘለዎ ኣይመለስ። ምስ ድኻምና ኣይንመለስ፣ ምስ ውድቀትና ኣይንመለስ፣ ምስ ምሕላልና ኣይንመለስ፣ ምስ ተስፋ ምቑራጽና ኣይንመለስ፣ ምስ ሕማምና ኣይንመለስ፣ ምስ ጎደለና ኣይንመለስ፣ ምስ ሕቶና ኣይንመለስ ንብለካ ኣለና። ብኢየሱስ ክርስቶስ ስም እግዚኣብሔር ሕቶና ይመለስ፣ ጎደለና ይመላእ፣ ሕማምና ይፈወስ፣ ውድቀትና እግዚኣብሔር ይወገድ። እግዚኣብሔር ካብ ህላውነትካ ዝተላዕለ ሎሚ እግዚኣብሔር ኣብ ርሑቕ ኣብ ቀረባ ዘለና ኩላህና ብጎይታ ብኢየሱስ ክርስቶስ ስም በቲ ኩሉ ትመልከሎ ሓይልኻ ሎሚ ብጽሓና፣ በቲ ኩሉ ትመልከሎ ሓይልኻ ሎሚ ብጽሓና ንብለካ ኣለና። ብወድኻ ብኢየሱስ ክርስቶስ ስም ናባኻ ንምሕጸን ኣለና፣ ንጽዋዓካ ኣለና እግዚኣብሔር። ብህላውነትካ ኣብ ማእኸልና ተመላለስ። ብህላውነት ክንጽዋዓካ ከለና ሎሚ እግዚኣብሔር ናብ ህይወትና ንዓ። እግዚኣብሔር ክንጽዋዓካ ከለና ሎማዓንቲ እግዚኣብሔር ናብ ኩነታትና ንዓ። ኣብቲ ቀረና መገዲ ኮይንና ተደናጊርናሉ ዘለና ብኢየሱስ ስም ምርሓና። ክንጋገየሉ ዘይንኽእል መገዲ፣ ምድሙድ መገዲ ምርሓና እግዚኣብሔር፣ በኢየሱስ ስም ምርሓና። ኣቦ ንጽዋዓካ ኣለና፣ ተስፋና ንስኻ ኢኻ፣ ጉልበትና ንስኻ ኢኻ፣ ፍልጠትና ንስኻ ኢኻ፣ ሓይልና ንስኻ ኢኻ፣ ትምክሕትና ንስኻ ኢኻ፣ ምርኩስና ንስኻ ኢኻ፣ ትውክልትና ንስኻ ኢኻ፣ ፍልጠትና ንስኻ ኢኻ፣ ምግላጽና ንስኻ ኢኻ፣ ቋንቋና ንስኻ ኢኻ፣ እግዚኣብሔር ክእለትና ንስኻ ኢኻ። ብጎይታ ብኢየሱስ ክርስቶስ ስም ሎሚ ኣጋ ምሸት ኩላህና ብፍሉይ ብኣኻ ምርካብ ንራኸብ፣ ብኣኻ ንተንከፍ። ብኢየሱስ ስም ተፈዊስና ንውጻእ፣ ተበጺሕና ንውጻእ፣ ተሓጒስና ንውጻእ፣ ዓሪፍና ንውጻእ። ጭንቀት ዘበለ ብኢየሱስ ክርስቶስ ስም ንወቕዖ ኣለና። ጭንቀት ዘበለ ኩሉ ምሕላል ዘበለ በኢየሱስ ስም ይወቃዕ። ሕጂ ግን ኣብ ክንዲ ጭንቀት ምሕዳስ፣ ኣብ ክንዲ ጭንቀት ሓጎስ፣ ኣብ ክንዲ ጭንቀት ዕረፍቲ ይኹነልና። ብጎይታ ብኢየሱስ ክርስቶስ ስም ካብ ህላውነትካ ዝተላዕለ ፍጹም እፎይታ ይኹን። በኢየሱስ ስም እፎይታ ይኹን። ሎሚ ናይ ጭንቀት መንፈስ፣ ተስፋ ዘቑርጽ መንፈስ፣ ኣይዞሌት ዝገብር መንፈስ፣ ነፍስና ክሳብ ትወጽእ ዘሕልል መንፈስ በኢየሱስ ስም ንቆርጾ ኣለና። ብጎይታ ብኢየሱስ ስም ንቆርጾ ኣለና። በኢየሱስ ስም ይቆረጽ። ሕጂ ግና ምሕዳስ ይኹን፣ ምሕዳስ ይኹን። ብኢየሱስ ስም ተስፋ ምሕዳስ ይኹን፣ ምትንሳእ ይኹን። እስከ ኣሕዋተይ፣ ንእሽተይ ምሳይ ክትጽሊ ድልየ ኣለኹ። ከም ዘለናዮ ኣይንወጽእን ኢና። ከም ዘለናዮ ኣይንወጽእን ኢና። ከም ዘለኽዎ ኣይወጽእን እየ እስከ በልዎ ንጎይታ። ከም ዘለኽዎ ኣይወጽእን እየ። ጎደለይ መሊኤ ዝወጽእ በልዎ እስከ። ተባሪኸ ዝወጽእ በልዎ እስከ። እናፈሰስኩ እየ ዝወጽእ በልዎ እስከ። እጽዋዓካ ኣለኹ እግዚኣብሔር። ይጽዋዓካ ኣለኹ እግዚኣብሔር። ከም ዘለኽዎ ኣይወጽእን። ከይባረኽካኒ ኣይሓድገካን። ሎሚ እስኪ ናብቲ ህላውነቱ መጺእና ስቕ ኢልና ኣይንመለስ ኣሕዋተይ። ከም ባህሊ ተመላለስቲ ጥራይ ንኹን። ተንኪፍናዮ ክንወጽእ ኢና። ብኣኻ ከይተንከፍና ኣይንወጽእን ጎይታ። ሎማዓንቲ ከይተለወጥና ኣይንወጽእን እግዚኣብሔር። ከይተፈወስና ኣይንወጽእን እግዚኣብሔር። ከይበጻሕካና ኣይንወጽእን። በኢየሱስ ስም ከይበጻሕካና ኣይንወጽእን። ቃልካ ለኣኸልና። ቃሉ ልኢኹ ፈወሶም፣ ኣሕወዮም፣ ካብ ጉድጓድ ጥፍኣቶም ከዓ ኣናገፎም ዝብል ቃልካ ሎማዓንቲ እግዚኣብሔር። በዚ ቃልካ ሎማዓንቲ፣ እቲ ቃልካ ክዝረብ ከሎ ሰይፉ ኮይኑ እግዚኣብሔር ንኹላህና ዘዝግባኣና ይሃበና። እግዚኣብሔር ቃልካን ናይቲ ቃል ሓይልን ምግላጽ ቃልካን ናይቲ ቃል ሓይልን እግዚኣብሔር ነቲ ቃልካ ኣብ ማእኸልና ህያው ግበሮ። ብኢየሱስ ክርስቶስ ስም ብመንፈስካ ህያው ግበሮ። ንቃልካ ኣብ ማእኸልና ህያው ግበሮ። ሒደት ቃልካ እግዚኣብሔር፣ ነገር ግን ሓይሊ ዘለዎ ቃልካ፣ ሰይፊ ዝኾነ ቃልካ ሎማዓንቲ ብኢየሱስ ክርስቶስ ስም ንኹላህና፣ ንኹሉ ሓዳራት፣ ንኹሉ ቤት፣ ንኹለን ኣዴታት፣ ንኹሎም ኣቦታት፣ ንኹሎም ኣሕዋት፣ ንኹለን ኣሓት ሎሚ ዘዝግብኦም ዘዘድልዮም ብኢየሱስ ስም ይቀበሉ። በኢየሱስ ስም ይቀበሉ። ሎሚ ንቃልካ ብእምነት ንዛረቦ ኣለና። ካብቲ ቃልካ እግዚኣብሔር ዘዘድልየና ተቐቢልና ንውፃእ። ዘዘድልየና ተቐቢልና ንውፃእ። ዕረፍቲ፣ ሓጎስ፣ ሰላም፣ ምልኣት፣ በረኸት ተቐቢልና ንውፃእ። ብጎይታ ብኢየሱስ ክርስቶስ ስም ኣቦ፣ ስለ ቃልካ ተመስገን፣ ስለ መንፈስካ ተመስገን፣ ስለ መዛሙራትካ ተመስገን፣ ስለ ጸሎት ተመስገን፣ ስለ ኣምልኾ ተመስገን፣ ስለ ኣሕዋት ተመስገን፣ ስለ ኣሓት ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጽላሎት ዘይብልካ ምንጪ ኩሉ ጽቡቕና ንስኻ ኢኻ። ክብሪ ዝግባኣካ ካበይንኻ ኢኻ። በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንበካ። ኣሜን። ንጎይታ ክብሪ ሃብዎ እስከ። እሺ፣ እግዚኣብሔር ይመስገን። ጎይታ ይባረኽ። ክብሪ ንኣምላኽ ይኹን። እዚ ሰሙናት እዚ ብዛዕባ ሓዳር ክንመሃር ኢና። ክንመሃር ከለና ንኹላህና እዩ ዝምልከተና። ንኹላህና ኣብ ማእከልና ዘይምልከቶ ሰብ የለን። ተመርዓና ንኹን፣ ንበይንና ዘለና ንኹን፣ እንተኾነ ንህይወትና ዘይኮነ ኸዓ ንኻልኦት እውን ክንምህረሉ ይከኣል እዩ ማለት እዩ። ስለዚ ሎማዓንቲ ብዛዕባ ዓላማ ናይ ሓዳር ኢና ክንመሃር። መጀመርያ ሰብ ንምንታይ ይምርዖ እዩ እቲ ሕቶ ማለት እዩ። ንምንታይ ንምርዖ? እስከ ብውሽጥኹም መልስዎ። እቶም በይንኹም ዘለኹም ስለምንታይ ክትምርዓዉ ትደልዩ ኣለኹም? እቶም ዝተመርዓና ኸዓ ንምንታይ ኢና ተመርዒና? ናይ መርዓና ናይቲ ዕላማና ንምንታይ ኢልና ተመርዒና ፈሊጥናዮስ ነቲ ዕላማ ንነብሮ ዶ ኣለና እዩ። ስለዚ ቅድሚ ናይ ሕልፈ ኣብኡ ከለኹ ከም ኣርእስቲ ኮይኑ ከይሰፍሓና ምእንቲ ክርእዮ ኣይኮንኩን ሎማዓንቲ፣ ግን ቅድሚ ናይ መርዓና ወይ ከዓ ናይ መውስቦ፣ ንምንታይ መውስቦ ንገብር ቅድሚ ምባልና ግን ንምንታይ ንነብር ኣለና? ስለምንታይ እዩ ሰብ ኣብ ምድሪ ዝነብር ዘሎ? ስለምንታይ ኢና ኣብ ምድሪ ዘለና? ከምዚ ገሊኣቶም ዝብልዎ ዘለዉ በጋጣሚ መጺና ዘይተሓሰበ ነገራት እናተለወጥና እናተለወጥና ብሃንደበት 2018 ኮይኑ ብሃንደበት ዝተቐልቀልና እሞ ሕጂ እውን ናበይ ከም ንኸይድ ዘይንፍለጥ ዲና ወላስ ኣለና እዩ መጀመርያ። ስለምንታይ ንነብር ኣለና? ኣብ ዓለም ዘለዉ ሰባት ከምኡ ምዃኖም ስለ ዝፈልጡ በጋጣሚ ከም ዝመፁ ስለ ዝመስሎም በጋጣሚ እዚ ዓይነት ናብራ ከዓ ይነብሩ ኣለዉ። ኣነ ንስኻትኩምን ግን በጋጣሚ ዲና መፂና? ኣጋጣሚ ዲኹም ቅልቅል ኢልኩም ናብዛ ዓለም እዚኣ? በጋጣሚ ዲና ሰብ ኮይንና? ኣጋጣሚ ድዩ ሓደ ሙቐት ነይሩ፣ ሓደ ኢሉ ደሓር ሃንደበት ተፈንጂሩ ዓለም ዝበሃል ኮይኑ፣ እዚ ኩሉ ማይ መፂኡ ገለ ዝብልዎ ደሓር እናኾንና እናኾንና እናተለወጥና ዲና መፂና? ስለዚ በጋጣሚ ኢና መፂና ኣብዚ ምድሪ ዘለና። ከምኡ እንተኮይንና በጋጣሚ ስለ ዝመፀና ኣጋጣሚ እዚ ዓይነት ናብራ ነቢርና ክንሓልፍ ኢና ማለት እዩ። ንሕና ግና መፅሓፍ ቅዱስ ዓላማ ኣለዎ። እግዚኣብሄር ክፈጥረና ከሎ ንኽብሪ ውዳሴኡ እዩ ፈጢርና። እግዚኣብሄር ንኽብሪ እዩ ፈጢርና። እግዚኣብሄር መልክዑ ንዕኡ ከነንፀባርቕ እዩ ፈጢርና። እግዚኣብሄር ዓላማ ኣለዎ። ኣብዚ ዓለም እዚ ከምፃና ከሎ በጋጣሚ ኣይኮንናን መፂና፣ ዕላማ ኣለና። ስለዚ ክንመፅእ ከለና ናብ ምድሪ ዓላማ ስለ ዘለና፣ ዓላማ ምምፃእ ኣብ ምድሪ ምንባር ዓላማ ኣለና፣ ምምርዓው ከዓ ዓላማ ኣለና ማለት እዩ። ካብ መውስቦ ክንገብር ከለና ኩሉ መውስቦታት እግዚኣብሄር ዓላማ ኣለዎ። ክፈጥሮ ከሎ ንሕና ከዓ ዓላማ ክህልወና ይግብኦ። እምበኣር እግዚኣብሄር መውስቦ ዝበሃል ኣብ ምድሪ ከም ዘምፀአ ፅኒሕ ኢለ ንዑ ክገልፆ እየ። መውስቦ ግን ወይ ከዓ ሓዳር ንበሎ፣ መውስቦ ንበሎ፣ መርዓ ንበሎ፣ ናይ ሓደ ሕብረተሰብ፣ ናይ ሓደ ሃገር መሰረት እዩ። መውስቦ እንተ ደኣ ዘይጥዑይ ኮይኑ ዘይጥዑይ ሕብረተሰብ ይፍጠር። ዘይጥዑይ ሕብረተሰብ ድማ ዘይጥዑይ ሃገር ይምስርቱ። ዘይጥዑይ ሃገር ከዓ እናበለ ይኸይድ። ስለዚ መውስቦ መሰረት ናይቲ ዘለናዮ ኮሚኒቲ፣ መሰረት ናይቲ ዘለናዮ ሃገር፣ መሰረት ናይ ኩሉ ነገር እዩ። ዝሓለፈ ዝነበረ መንግስቲ ኣብ ዓዲ እንግሊዝ ማለት እዩ። ኣብ ዓዲ እንግሊዝ ዘሎ ሽግር መሰረቱ ናይ ሓዳር ብሬክዳውን ወይ ከዓ ናይ መውስቦ ምፍራስ እዩ ኢሎም ዝገርመኩም። መውስቦ ይፈርስ ስለ ዘሎ ክጅመርን ክወፅእ ክውዳእ እንከሎ ይፈራረስ ይፈራኸሽ ስለ ዘሎ ሽግርናስ ኣብኡ እዩ። ንሱ እንድሕር ተዓርዩ ኩሉ ነገር እዩ ዝዕረ። ስለዚ እቶም ተመሪዖም ኣብ ሓዳሮም ፀኒዖም ዝነብሩ ንዓታቶም መቐሽሽ ንሃቦም ኢሎም። ምክንያቱ ሓዳር ወይ ከዓ መውስቦ ንበሎ ወይ ድማ መርዓ ናይ እዚ መሰረት ናይቲ ሕብረተሰብ እዩ። እቲ ሕብረተሰብ ጥዑይ ክኸውን እንተ ደኣ ኮይኑ መሰረቱ ኣብ መውስቦ እዩ ዘሎ። ስለዚ መውስቦ ንግለሰብ ኮነ ንሃገር፣ ቅድም ንግለሰብ፣ ንሓፍቲ፣ ንሓው መውስቦ እንተ ደኣ እግዚኣብሄር ዝፈጠሮ ከምቲ ኣምላኻዊ ኮይኑ ናይ ብሓቂ ጽቡቕ ፍረ ይፈሪ፣ ሓጎስ ኣለዎ፣ ዕረፍቲ ኣለዎ፣ ቅሳነት ኣለዎ፣ ምልኣት ኣለዎ፣ ጽቡቕ ፍረ ኣለዎ። ነገር ግን እንተ ደኣ ዕላምኡ ስሒቱ መውስቦ ድማ ብኣጠቓላሊ ኣብ ምድሪ ሲኦል ክቕየር ይከኣል እዩ። መውስቦ እንተ ደኣ ዓላምኡ ወቒዑ፣ ሽትኡ ወቒዑ ብትኽክለኛ ንሰብ ናይ ብሓቂ ናይ ዕረፍቲ፣ ናይ ሰላም ወይ ከዓ ናይ ቅሳነት፣ ናይ ፍረ ዝፈርየሉ ቦታ ወይ ከዓ ኩነታት እዩ። ከምኡ ድማ እንተ ደኣ ዕላምኡ ስሒቱ ብትኽክል ዕላማ ዘይብሉ እንድሕር ኮይኑ ከዓ ነቶም ዝምርዓዉ ዘለዉ ካብቲ ፍሪኦም ሕማቕ ክኸውን፣ ንሳቶም እውን እቲ መውስቦ ሰላም ዘይኮነ ውግእ፣ ኣብ ክንዲ ዕረፍቲ፣ ዕረፍቲ ዝሰኣነ ከምኡ እውን ፍሪኡ ሕማቕ ዝኾነ ውፅኢት ይህልዎ። ስለዚ ክንምርዖ ከለና ወይ ክምርዖ ከሎ ሓደ ሓው ወይ ሓንቲ ሓፍቲ ገለ ተፈተንኩ ገለ እንተኾነለ ኢሎም ዝምርዓው ይህልው እዮም። ናብራ ከቢድኒ፣ በይነይ ኣይከኣልክዎን፣ ምናልባት በይነይ ኣይከኣልክዎን ዝብል ቃል ሽግር ኣለኒ ኢሎም፣ ምናልባት ናይ ገንዘብ ክኸውን ይኽእል፣ ናይ ካልእ ክኸውን ይኽእል፣ ግን ሽግር ስለ ዘለዎም ሽግሮም ከርሕቑ ኢሎም ዝምርዓዉ ሰባት ዝገርመኩም ብጣዕሚ ጉጉይ ዓላማ ኣለዎም ማለት እዩ። ገና እቲ ዕላምኦም ኣቐዲምኩም ሎማዓንቲ ክትምርዓዉ እንድሕር ኮይንኩም፣ ክትምርዓዋ እንተ ደኣ ኮይንኩም ወይ እውን ዝተመርዓኹም ኣብቲ መጀመርያ ክትምርዓዉ ከለኹም እቲ ዕላማ ጉጉይ እንተ ደኣ ነይሩ ኮይኑ ኣብ ጉጉይ ዕላማ ስለ ዘለኹም ንጉጉይ ዕላማ ክትሃንጹ ከለኹም ከኣ መመሊሱ እናፈረሰ ትኽክለኛ መሰረቱ ክናወጽ ይኽእል እዩ። ምኽንያቱ ሽግር እንድሕር ደኣ ኣለና ኮይኑ ሽጉር ዝኾነ ሰብ ኮነ ሓው ኮነ ሓብቲ ሽጉር ስለ ዝኾነ ገለ ጸገም ስለ ዘለዎ እንድሕር ተመሪዑ በይኑ ከሎ እኳ ዘይከኣሎ ምናልባት ክትምርዖ ከለኻ ንኻልእ ሰብ ክትነብር ናይ ካልእ ሰብ ክትከውን ኢልካ ኢኻ ትምርዖ እምበር ሰብ ንዓኻ ኢልካ ኣቐዲምካ ካልኩሌት ጌርካ ኣይእቶን እዩ። ምኽንያቱ ሽግር ሒዝካ ተኣቲኻ ሽግር ተደመሮ ሽግር ይኸውን፣ ዓቢ ሽግር ይኸውን። ስለዚ ኣቐዲምና ጸገምና ፈቲሕና ኢና ናብ መውስቦ ንኣቱ እምበር ጸገምና ክፈትሓልና ንመውስቦ ኣይንኣትዎን ኢና። ስለዚ ምናልባት ገለ ሽግር ስለ ዘለና፣ ገለ ኩነታትና ጽብብ ስለ ዝበለና፣ በይንና ምናልባት ዕረፍቲ ስለ ዘይብልና፣ ስለ ንጭነቕ እንድሕር ኮይኑ፣ እናተጨነቕና ከለና እንተ ደኣ ኣቲና፣ ንኣብነት ጭኑቕ ሰብ ምስ ኣተወ ናብ መውስቦ ጭንቀት ሒዙ ስለ ዝኣቱ፣ ምስ ርእሱ ሰላም ስለ ዘይብሉ፣ ምስ ብጻዩ ድማ ሰላም ክህልዎ ኣይክእልን እዩ። ስለዚ እቲ ዕላማ ባዕሉ ግጉይ ስለ ዝኾነ፣ ናብቲ መውስቦ ምስ ኣተወ ኸኣ ኣብቲ መውስቦ ሽግር ይኸውን። ምኽንያቱ ብቐንዱ እቲ ዕላማ ግጉይ ስለ ዝነበረ። ሽግር ሒዝካ ትኣቱ እሞ ሽግር ተደመሮ ሽግር። ስለዚ ኣብቲ ቤት ውሽጢ፣ ኣብቲ መውስቦ ውሽጢ ሰላም ክኸውን ኣይክእልን እዩ። ክትዛረብ ከለኻ ናይ ገዛእ ርእስኻ ሽግር ኣለካ፣ ናይ ገዛእ ርእስኻ ጸገም ኣለካ። መውስቦ ንሽግርካ መሊሱ ውስብስብ ኣብሎ፣ ኮምፕሊኬት ይገብሮ። ነገራት መሊሱ ይጠላልፎ እሞ ካብ ዓቕምኻ ንላዕሊ፣ ካብ ዓቕምኺ ንላዕሊ ይኸውን እሞ ሽዑ ንምንታይ ተመርዔ ትብል። ብዙሓት ብኸምዚ ዝኣተዉ ናብ መርዓ፣ ናብ መውስቦ እንታይ እዮም ዝብሉ መስለኩም? ሰብ ክምርዖ ዶ ከተማኽረኒ እንተኢልዎም፣ ኣይ ከይትምርዖ እዮም ዝብልዎ ኣቐዲሞም። ምኽንያቱ እሳቶም ናቶም ተመኩሮ ናይ መውስቦ ኩሉ ተመኩሮ ይመስሎም። ተረዲኹምኒ? መውስቦ ለካ ትኽክለኛ ዕላምኡ እንተ ደኣ ወቒዑ ትኽክለኛ ዝኾነ ሓጎስን እዩ ዘምጽእ ማለት እዩ። ነገር ግን ናቶም ነገር ኮምፕሊኬት ስለ ዝኾነ ንኻልእ ሰብ ክመኽርዎ ከለዉ ኸኣ ክምርዖ ዶ ተኢልዎም፣ ኖ፣ ኖ፣ ከይትምርዖ ጽናሕ፣ እንታይ ገደሸካ? ምኽንያቱ ንሶም ባዕሎም ነቲ ሕልኽላኽ ናብርኦም ናብ መርዓ ምስ ኣተዉ ኣዝዮም ስለ ዝሓላለኽዎ። ኣሕዋተይ፣ ናብ መውስቦ ክንኣቱ ከለና ሽግርና ክፈትሓልና ብመውስቦ ኣቢልና ኣይኮንናን ንኣቱ፣ ሽግርና ፈቲሕና ናብ መውስቦ ክንኣቱ ግባኣና። ነገርና ወጊድ ኢልና ናብ መውስቦ ክንኣቱ፣ ቅድሚ መውስቦ ምእታውና በዚ ነገር እዚ ክንሓስብ ይግባኣና። መውስቦ ንሽግርና ክፈትሓልና ኢልና ክንኣቱ ኣይግባኣናን እዩ። ካልኣይ ድማ ምናልባት ሓደ ምኽንያት ክኸውን ይኽእል እዩ፣ ነገር ግን ካብ ዝሙት ንምድሓን ጥራይ እንድሕር ኮይኑ ዕላማና፣ ሰብ ናብ መውስቦ ዝኣቱ ካብ ዝሙት ምእንቲ ክድሕን ኢሉ እንተ ደኣ ኮይኑ፣ ዝገርመኩም ናይ ብሓቂ ኣብ ዓለም እቶም ብዙሕ ግዜ ናብ ዝሙት ዝወድቁ ዝተመርዓዉ እዮም። ምርዑዋት እዮም። ነገር መጽሓፍ ቅዱስ ንሱ ጥራይ ክኸውን፣ እቲ ቀንዲ ምኽንያት ንሱ ጥራይ ክኸውን ኣይግብኦ። ኣብቲ መገዲ ዝፍታሕ መፍትሒ ኣሎ። ነገር ግን ኣውራ ናይ መውስቦ ዕላማ ግን ንሱ ክኸውን ኣይግብኦን እዩ። ሳልሳይ፣ ምናልባት ገዛ ክራይ ከተካፍለኒ ወይ ሓቢርና ገዛ ክንገዝእ ወይ ሓቢርና ሓደ ካምፓኒ ክንከፍት ወይ ሓቢርና ክንሰርሕ ኢልና እንተ ደኣ ንምርዖ ኣለና ኮይንና፣ እንተ ደኣ ትምርዓው ኣለኺ ኮይንኪ፣ ትምርዓው ኣለኺ ኮይንካ፣ እዚ መሰረት ናይ መውስቦ ኣይኮነን። ብግዜኡ ነገራት ተሓላሊኹ ናይ ግዜ ሕቶ እዩ እምበር፣ መውስቦ ሽዕኡ ንገንዘብ ዝኣተኻዮ መውጽኢ ዘይብሉ መሊሱ ተሓላሊኹ ሽግር ዝፈጥር እዩ ኣሕዋተይ። መውስቦ ንገዛ ክትገዝእ፣ ንገዛ ክራይ ክትከፍል ዝእቶ ዕላምኡ ከምኡ ኣይኮነን ኣሕዋተይ። ምናልባት ከምቲ ዝበልኩኹም ሓቢርካ ምስ ኮንካ እዚ ኩሉ ውፅኢት ክኸውን ይኽእል እዩ። ነገር ግን መሰረታዊ ዓላማ መውስቦ ምእንቲ ገዛ ክንገዛእ ሓቢርና፣ ምእንቲ ገዛ ክራይ ክንከፍል ወይ ከዓ ካልእ ክንገብር ክቐለልና ኢልና እንኣትዎ መሰረት ክኸውን ኣይክእልን እዩ። እዚ ብመሰረቱ ዕላምኡ ግጉይ ስለ ዝኾነ ንሓደ ክርስትያን በዚ ዕላማ እዚ እንተ ደኣ ኣትዩ ድሓር ኣብ ማእከል እቲ ገዛ ምስ ተገዝአ ምናልባት ዕላምኡ ሽትኡ ስለ ዝወቕዐ ወይ ከዓ ብኻልእ ኩነታት እዚ ሓዳር ክናወፅ ይኽእል እዩ። መሰረቱ ጥዑይ ኣይኮነን። መሰረቱ ጥዑይ ስለ ዘይኮነ ንፋስ ክነፍስ ከሎ፣ ውሒዝ ክውሕዝ ከሎ፣ ነቲ ቤት ክወቕዕዎ ከለዉ መሰረቱ ጥዑይ ስለ ዘይኮነ ይወድቕ እሞ ኣወዳድቑ ከዓ ዓብዪ ይኸውን። ካልእ ራብዓይ ምኽንያት ምናልባት ዕድመይ ስለ ዝኣኸለ ጥራይ። ብርግጽ ሰብ ክምርዖ ከሎ ንመርዓ ዕድሚኡ ክኣክል ኣለዎ። ንመርዓ ዕድሚኡ ዝኣኸለ ሰብ ኣይምርዖን እዩ። ነገር ግን ዕድሜና ስለ ዝኣኸለ ጥራይ ኣይኮነን፣ ስለ ዝኣኸለ ኣይኮንና ንምርዖ፣ ዕላማ ኣለና። ኪኖ ዕድሜና ምኽንያት ክህልወና ኣለዎ፣ ፐርፐዝ ክህልወና ኣለዎ። ክንምርዖ ከለና ንምንታይ ከም ንምርዖ ዘለና ክንፈልጥ ይግባኣና። ዕድሜና ምእኻሉ ትኽክል እዩ፣ ነገር ግን ንሱ ጥራይ ግን ኣይኮነን። ቅድሚኡ ዕድሜና ምስ ኣኸለ፣ ብድሕሪኡ ግን ዓላማ ክኣኽል ንምንታይ ይምርዖ ኣለኹ ክንብል ኣለና። ድሓር ምስ ተመርዓና በቲ ዓላማ ዝኣተናዮ ብኡ መሰረት ምእንቲ ክንከይድ። ምናልባት ንወፃኢ ክትወስደኒ ምእንቲ ዝብሉ ህልው ይኾኑ እዮም። ክትወስደኒ ምእንቲ ኢሎም ዝምርዓው ይህልው ይኾኑ እዮም። ናብ ሓደ ሃገር ክኸይድ ምእንቲ ክቕይር ክምርዓዋ እሞ ክትወስደኒ ወይ ክወስደኒ ኢሎም እውን ወይ እውን ኣብዚ ሃገር ከለዉ እውን ወረቐት ክኾን ዝምርዓው ሰብ ኣይሰኣንን እዩ። እዚ ኸማን ብጣዕሚ መሰረቱ ጥዑይ ዘይኮነ ውሕጅ ክውሕጅ ከሎ ወረቐት ምስ ተረኽበ ዕላምኡ ሽትኡ ሃሪሙ። ብድሕሪኡ እቲ መርዓ ወይ እቲ መውስቦ መሰረት ዘይብሉ ስለ ዝኾነ ንፋስ እንተ ደኣ ሃሪምዎ፣ ውሕጅ እንተ ደኣ መጺእዎ፣ መሰረቱ ኦልረዲ ተወቂዑ ስለ ዝኾነ ክቐውም ኣይክእልን እዩ። እዚ እውን ጥዑይ ኣይኮነን። ስለዚ እምበኣር ሎማዓንቲ እንመሃሮ መሰረት መውስቦ ወይ ድማ ዓላማ መውስቦ እንታይ እዩ? ስለምንታይ ንምርዖ? ስለምንታይ ተመርዒና ኣለና? እቶም ተመርዓና እውን ንምንታይ ንምርዖ ዝብል ሕቶ እየ ክምልስ። ሽዑ ምስ ፈለጥናዮ ንምንታይ እዩ ሓዳራት ሎሚ ዝናወፅ ዘሎ? ስለምንታይ እዩ ሓዳር ሎሚ ከም ሎሚ ገይሩ ሓዳራት ተናዊፁ ኣይፈልጥን? ከም ሎሚ ፍትሕ በዚሑ ይፈልጥኒ? ከም ሎሚ ሰብ ሓዳር ተናዊፆም ተናዊፆም ዕረፍቲ ዘይብሉ፣ ምናልባት ብዛዕባ ሓዳር ክትሓቶም ከለኻ ሓዳር ጥዑም ኣይኮነን ጥራይ ክበሃል፣ ስለምንታይ ይመስለኩም? እዚ ካብ መጀመርትኡ ዓላምኡ ዝሰሓተ፣ ሽትኡ ዝሰሓተ፣ ትኽክል ዝኾነ ፐርፐስ ዘይነበሮ መውስቦ ኣብቲ መገዲ ክሓልፍ ክቕጽል ኣይክእልን እዩ። ካብ መጀመርትኡ ናይቱ ፐርፐስ ግጉይ፣ መሰረቱ ግጉይ ስለ ዝነበረ ኣሕዋተይ። ስለዚ ሎሚ ኣነን ንስኻትኩምን ኣብ ግጉይ ዓላማ ተመርዒና እንተ ደኣ ኮይንና፣ ከይተረዳኣና ገለ ግጉይ መሰረት ዝነበሮ ተነይሩ ሎማዓንቲ ናብቲ ትኽክለኛ መጽሓፍ ቅዱሳዊ ዝኾነ መሰረት ክንልውጦ እሞ ናይ ሓዳርና መሰረታዊ ሽግር ክፈትሕ ይኽእል እዩ። ወይ እውን ገና እቶም ትምርዓዉ ብሕጂ እውን ትኽክለኛ ስእሊ ይህልወኩም እሞ ብኡ ኣቢልኩም ከኣ ናብቲ ትኽክለኛ መውስቦ ትኣትዉ፣ ኣብቲ መውስቦ እውን በዛ ዓላማ እዚ ክትነብሩ ምእንቲ ንኹላህና እዩ ዝምልከት ኢለኩም ነይሩ። ንኹላህና ዘይተመርዓናን ዝተመርዓናን ብሓባር ንኹላህና ይምልከተና። እምበኣር መጀመርታ ምልስ ኢለ ናይ መውስቦ መስራቲ ወይ ጀማሪ እግዚኣብሔር ባዕሉ እዩ። ከምቲ ሎሚ ኣነ ዝበልኩም ዓንተወይ ናይ ሎሚ ተመራመርቲ ኣጋጣሚ ሰብኣይ መጺኡ፣ ኣጋጣሚ ሰበይቲ መጺኣ፣ ኣጋጣሚ ሽዑ ከኣ ቆልዓ መጺኡ ተሰሚዑ ዘይፈልጥ፣ ምናልባት ወላ ብኣእምሮ ከማን ብኣእምሮ ወላ ዕሽነት እዚ በጋጣሚ ንሕና ከምኡ ስለ ዘይንኣምን መውስቦ ካብ መጀመርታ ዝሓሰቦ እግዚኣብሔር ባዕሉ እዩ። ስለዚ ናበይ ክንምለስ ኣለና? እግዚኣብሔር ንምንታይ ዕላማ እዩ መውስቦ ጀሚርዎ? ስለምንታይ እዩ መውስቦ እግዚኣብሔር ክኸውን ደልይዎ? ስለዚ እቲ ናይ እግዚኣብሔር ዓላማ ናይ መጀመርያ ንሱ እዩ እቲ ዓላማ፣ ሕጂ እውን ናይ መውስቦ መሰረት ማለት እዩ። ከምቲ ዓንተወይ ዝበልክዎ ክልተ መንእሰያት ንሓድሕዶም ተመራሪጾም ብፍቕሪ ዝመሰረቱ ናብ ሓዳር ክኣትዉ ከለዉ፣ ዳሕራይ ግን ነቲ ሕብረተሰብ፣ ነቲ ሃገር መሰረት ኮይኖም ትኽክለኛ ዝኾነ ሕብረተሰብ፣ ትኽክለኛ ዝኾነ ሃገር ንምምስራት መጀመርታ ንሳቶም እዮም። ግን ኣቐዲሞም ክርእይዎ ዝግብኦ ግን እግዚኣብሔር ስለምንታይ እዩ ንመውስቦ ፈጢርዎ? እቲ ቀዳማይ መርዓ ኣብ መጽሓፍ ቅዱስና፣ እቲ ቀዳማይ መርዓ ኣበይ ተኻይዱ ይመስለኩም? ኣብ ገነት ኤደን። ኣብቲ ናይ እግዚኣብሔር ህልውና ኣብኡ እዩ ተኻይዱ። ዝገርመኩም፣ ቀዳማይ መርዓ ዝተገብረሉ ቦታ ኣብ ገነት ኤደን እዩ። ኣብኡ ኣቦ ኮይኑ፣ ኣብዚ ሎሚ ካብ ጸዓዱ ቀዲሕናዮ ክብል ደፍር፣ ኣቦ እዩ። ኣብ ዓድና እውን ከምኡ ተኾይኑ ኣይፈልጥን፣ ከይጋገ። ግን ኣቦ ንጓሉ ሒዝዋ ይኣቱ እሞ፣ ነቲ ዝምርዓዋ ዘሎ ሰብኣይ እንታይ ይገብር? የረክቦ። ሕጂ ኣብ መጽሓፍ ቅዱስና ኸዓ ልክዕ ከምኡ ኢኹም ትርእዩ። ንሄዋን ናብ መን ኣምጽኣ ብለና መጽሓፍ ቅዱስ? ናብ ኣዳም ኣምጽእዋ። ብኻልእ ኣዘራርባ እግዚኣብሔር ባዕሉ እዩ ሒዙ ኣምጽኡ። ምናልባት ካብኡ መጺኡ ክኸውን ይኽእል እዩ። ሒዙ ኣምጽኡ ኣቦ ባዕሉ፣ ኣቡ ንኣዳም፣ ኣቡ ንሄዋን እውን ባዕሉ መጽሓፍ ቅዱስ ኣዳም ምስ በለ ኣዳም ወዲ ኣምላኽ እዩ ዝብሎ። ኣምጽኡ ንመን ሂብዋ ምስለኩም? ንኣዳም ሂብዋ። ሕጂ ኣብቲ ሽዑ እዋን መን መን ነይሮም ምስለኩም? ኣዳምን ሄዋንን። እግዚኣብሔር ባዕሉ ኸዓ ምስክር፣ ከምዚ ዓይነት መርዓ ወይ ከዓ መውስቦ እዩ ተገይሩ። እቲ መርዓ ዝተገብረ እቲ ወሃባይ እግዚኣብሔር እዩ። ናይቲ መውስቦ መሰረት ከዓ ወይ ከዓ ደራሲኡ ወይ ጀማሪኡ ከዓ ባዕሉ እግዚኣብሔር እዩ። ናይቲ ዕላማ ባዕሉ ጠንሳሲ እውን ባዕሉ እግዚኣብሔር እዩ። ስለዚ እቲ ናይ መጀመርያ መርዓ ኣብ ገነት ኤደን እዩ ተኻይዱ። ኣብኡ ድማ ንኣዳም ምስ ፈጠሮ፣ ንኣዳም ከዓ ባዕሉ ሄዋን ሰሪሑ ኣምጺኡ ኣረኪቦ። እምበኣር ኣዳም ዝመረጾ ዘይኮነ እግዚኣብሔር ባዕሉ እዩ መሪጹሉ። ከም ተትኸውን ኣይበሎን። ገርመኩም፣ ርእይቶ ካብ ኣዳም ኣይሰምዐን። እግዚኣብሔር ባዕሉ ካብቲ ንሕና ብዛዕባ ገዛእ ርእስና እንሓስቦ ንላዕሊ ኣብሊጹ ዝሓስበልና ኣምላኽ ኣለና። ስሙ ይባረኽ። እግዚኣብሔር ንኣዳምሲ ኣቐዲሙ እታ ከም ማኪና በልዋ፣ ማኪና ኣብዚ ዓዲ እንድሕር ደኣ ክትገዝእ ከይድካ እንታይ ትደሊ ይብሉኻ? እንታይ ዓይነት መብራህቲ፣ እንታይ ዓይነት ቴፕ ከለዋ፣ እንታይ ዓይነት ኩሉ ኣብቲ ውሽጢ ዘሎ ነገር እስኻ ትነግሮም እሞ ብኡ መሰረት ከኣ የምጹልካ። ሕጂ ንስኻ ኢኻ ትሕብሮም ዘለኻ ከም ዘለዋ፣ ከም ዝግበሩላ፣ ኤክስትራ ከም ዝግበሩላ ንስኻ ትሕብሮም ኣለኻ። ባዕሎም እዮም ዝሰርሕዋ ብርግጽ፣ ግን እንተ ደኣ ሓቢርካዮም እዚ ኸኣ ወስኹላ። ሕጂ ኣዳም ብዛዕባ ሄዋን እንታይ ክህልዋ ከም ዝግብኦ፣ ኣካላታ ከመይ ክኸውን ኣለዎ፣ ጨጉራ ከመይ ክኸውን ኣለዎ ርእይቶ ኣይሰምዐን። እግዚኣብሔር ባዕሉ እዩ፣ እግዚኣብሔር ባዕሉ ሓሲቡ ንኣዳም ዘድልዮ እንታይ እዩ ኢሉ ፈሊጡ፣ ንሄዋን እውን ከምኡ ሰሪሑ ኣምጺሉ። ሎሚ እውን ዝገርመኩም ክርስትያን ኣብ እግዚኣብሔር ክምርኮስ፣ ኣምላኽ ካብቲ ንሕና ብዛዕባ ርእስና እንሓስቦ ንላዕሊ እምብዛ የዕዚዙ ዝሓስበልና ኣምላኽ ኣሎ። ስሙ ይባረኽ። ንሕና እንፈልጦ ካብ ርእስና ንላዕሊ እግዚኣብሔር ንዓና ይፈልጠና እዩ። ስለዚ ይሓስበልና እዩ፣ እግዚኣብሔር የፍቅረና እዩ። ንሕና እንታይ ከም ንደሊ ገና ከይሓተትናዮ ከለና እግዚኣብሔር ንሱ ዝመረጸልና ምርጫና ይኹን። ክብሪ ንኣምላኽ ይኹን። እግዚኣብሔር ባዕሉ ቀይሱ ኸዓ እንታይ ገይሩ ምስለኩም? ብሓደ ኣምጺእዎም፣ ናብ ሓደ ኣምጺኡ ኸዓ ክኣሳስሮም ከሎ፣ ኪዳን ከተኣታትዎም ከሎ፣ ኣዳም ኪዳን ክኣቱ ከሎ፣ እዚኣ ካብ ዓጽመይ ዓጽሚ፣ ካብ ስጋይ ስጋ ተሰሪሓ እያ እሞ ስማ ሰበይቲ ትበሃል። ኣብ ቅድሚ እግዚኣብሔር እዩ ባዕሉ ሰበይቲ ኮይኑ ክወስዳ ከሎ ኣዳም ተዛሪቡ ብኣፉ። ስለዚ ድማ ኢና እቲ እግዚኣብሔር ኣብ ቅድሚ ኣምላኽ ተዛረቦ ቃል ሎሚ እውን ኪዳን ክንተኣሳሰሮ ከለና ከምኡ ንደግሞ፣ እዚኣ ካብ ዓጽመይ ዓጽሚ፣ ካብ ስጋይ ከኣ ስጋ እያ፣ ስማ ከኣ ሰበይቲ ትበሃል፣ ሄዋን እያ፣ ኣደ ኩላን ህያዋን ኢሉ ወሲድዋ። ኣብዚ ኩነታት እዚ ዝገርመኩም ኪዳን ክተኣታተዉ ከለዉ፣ ብኻልእ ቋንቋ ኣዳም ኪዳን ክኣትወላ ከሎ እግዚኣብሔር ሰሚዑ። ስለዚ ድማ ኢና ሎሚ እውን ናብ መርዓ ገጽና፣ ናብ መውስቦ ገጽና ንኣቱ ብኪዳን ኣቢልና ጥራይ ኢና። ዝገርመኩም ባዕሉ እግዚኣብሔር ኣብ ሚልክያስ ከምዚ ኢሉ፣ ስለምንታይ ኸኣ ትብሉ ኣለኹም፣ እግዚኣብሔር ኣብ መንጎኻን ኣብ መንጎታ ብጸይትኻን በዓልቲ ቃል ኪዳንካን ክነሳ ዝጠለምካያ ሰበይቲ ንእስነትካ ምስክር ስለ ዝኾነ እዩ። እግዚኣብሔር ኪዳን ክንተኣታቶ ከለና ምስክር እዩ ማለት እዩ። ርኢኹም፣ ኣቐዲሙ ንኣዳም ንሄዋን ክወስዳ ከሎ እግዚኣብሔር ምስክር እዩ። ሕጂ እውን ኪዳን ክተኣታተዉ ከለዉ ሰብኣይን ሰበይትን እግዚኣብሔር ምስክር እዩ። ናብ መውስቦ ዝእቶ ብኪዳን ኣቢልካ እዩ። ነገር ግን ናብዚ ኪዳን ክትኣቱ መጀመርያ ግን ደራሲኡ፣ ገባሪኡ፣ ሰራሒኡ፣ ቀያሲኡ እግዚኣብሔር ከም ዝኾነ መውስቦ፣ እቲ ናይ እግዚኣብሔር ዓላማ ኸ እንታይ ምዃኑ ክትፈልጥ ግን ኣገዳሲ እዩ ማለት እዩ። ብርግጽ መውስቦ ኪዳን እዩ መሰረቱ። ነገር ግን ስቕ ኢሉ ዝመጸ እውን ኣይኮነን። እግዚኣብሔር ባዕሉ ብዛዕባ ኪዳን ጽቡቕ ገይሩ ዝፈልጥ ኣምላኽ እዩ። ኪዳን ምስ ኣተኻ ክጥለም ከም ዘይከኣል ዝፈልጥ ኣምላኽ እዩ። ደቂ እስራኤል ከምኡ ኢልዎም፣ ኣምላኾም ምእንቲ ክኸውን ኢለ ካብ ምድሪ ግብጺ ኣብ ቅድሚ ህዝብታት ኣውፅኤ፣ ነቶም ምስቶም ቀዳሞት ዝኣተኽዎ ኪዳን ክዝክር እየ። ኣነ እግዚኣብሔር እየ። ኪዳኑ እናዘከረ ዝነብር ኣምላኽ እዩ። ስለዚ ድማ ኪዳን ክብል ከሎ ኩሉ ሻዕ ክርስትያን፣ ዳሕራይ ክነግረኩም እየ፣ ኣብቲ መውስቦ ከሎ ኪዳኑ እናዘከረ፣ እንታይ ኢሉ ኪዳን ከም ዝኣተወ እናዘከረ ክነብር፣ እግዚኣብሔር ብዛዕባ ኪዳን፣ ሚስጢር ኪዳን ዝፈልጥ ኣምላኽ እዩ። ነገር ግን ሕጂ እውን እዚ መውስቦ እዚ ዓላማ ኣለዎ። ብኪዳን ዝእቶ እዩ። ብኪዳን ኢና ንኣቱ ናብቲ ውሽጢ መውስቦ። መውስቦ ብዘይ ኪዳን ኣይእቶን እዩ። መውስቦ ዘሊልካ ኣይእቶን እዩ። መውስቦ ብኻልእ መገዲ፣ መገዲ ክርስትያን የለን። ነገር ግን ብኪዳን ክንኣቱ ከለና ግን ተዛረብናዮ ቃላት ኩሉ መዓልቲ ክንዝክሮ ይግባኣና። ምኽንያቱ እዚ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ከመይ ኢልና ከም ዝኣተናዮ ነቲ ፐርፐስ፣ ነቲ ዕላማ ስለ ዘዘክረና። እምበኣር እቲ ዕላማ ካብ መጀመርቱ እግዚኣብሔር ካብቲ ዝጠቐሶ እንታይ እንተ ኢልኩም፣ እታ መጀመርታ ሰብኣይ በይኑ ክኸውን ጽቡቕ ኣይኮነን እያ ትብል እታ ቃል። ክብሪ ንኣምላኽ ይኹን። ሰብኣይ በይኑ ክኸውን ጽቡቕ ኣይኮነን። ንዕኡ ትበቅዕ ደጋፊት ክገብረሉ እየ በለ ኢሉና። ዘፍጥረት ምዕራፍ 2 ቁጽሪ 18። ስለዚ ሰብኣይ እምበኣር በይኑ ክኸውን ጽቡቕ ኣይኮነን። ቀዳማይ እግዚኣብሔር መጀመርታ ክመልኦ ዝደለየ እንታይ እንተ ኢልና፣ ሰብኣይ ይኹን ሰበይቲ ይኹን ኣብ ህይወቶም ጎደሎ ምሉእ ዝገብሮም እዩ። መውስቦ ምልኣት እዩ ዘምጽእ ወይ ከዓ ኮምፕሊት ይገብረካ ማለት እዩ። መውስቦ ሽግር ዘይኮንካ ሒዝካ ትኣቱ፣ ነገር ግን ኣብ ህይወትካ ገለ ክፍተት ኣሎ። ብጀካ ብመውስቦ ብኻልእ ዘይምላእ ክፍተት ስለ ዘሎ፣ እዚ ክፍተት እዚ ምስ መጸ፣ ነቲ ክፍተት መምልኢኻ፣ ደሓር ድማ ምስ ተመርዓኻ ምሉእ ሰብ እሞ ትኸውን፣ ክትፈላለ ኣይትኽእልን ኢኻ። ምኽንያቱ ክፍተት ክመጽእ ምዃኑ ትፈልጦ ኢኻ። ብዘይቲ ካልኣይካ ምሉእ ኣይትኸውንን ኢኻ። እግዚኣብሔር ባዕሉ እዩ ርእይዎ ንሰብኣይሲ፣ ሰብኣይ በይኑ ክኸውን ጽቡቕ ኣይኮነን። ስለዚ ንዕኡ ትበቅዕ ደጋፊት ክገብረሉ እዩ። ክልተ ነገር እዩ ማለት እዩ። እዛ ሰበይቲ እዚኣ ክትመጽእ ከላ ቀዳማይ ዕላማኣ ነቲ ጎደሎ ናይ ክልቲኦም ተደሚሮም እዮም ሓደ ሰብ ዝመጹ፣ ምሉኣት ዝኾኑ። ወይ ምልኣት ዝመጽእ መዓስ እዩ እንተ ደኣ ኢልና፣ ክልተ ሰባት ኣብ ሓደ ምስ መጹ ክልቲኦም ንሓድሕዶም ተመላሊኦም ምልኣት ይመጽእ። ስለዚ ይደጋገፉ ማለት እዩ። ይደጋገፉ ንምድጋፍ እዩ ማለት እዩ። እምበኣር ቀዳማይ ዕላምኡ ናይ መውስቦ ምሉእነት ንምምጻእ እዩ። እቲ ካልእ ብምሉእ ውጽኢት እዩ። ሓቢርካ ምንባር፣ ሓቢርካ ገዛ ምግዛእ፣ ሓቢርካ እቲ ካልእ ነገር ምግባር ብምሉኡ ውጽኢት ናይዚ እዩ። ነገር ግን ናይ ክልቴኻ ተደሚርካ ናብ ምሉእነት ምምጻእ፣ ሓደ ምሉእ ነገር ምዃን ቀዳማይ ካብቲ ዕላማ እግዚኣብሔር ዝገለጾ እዩ። ቅድሚኣ እውን ዝገለጻ ስለ ዘላ ጸኒሐ ክጠቕሳ እየ። ስለዚ ሰብ ግን በይኑ ክኸውን ጽቡቕ ኣይኮነን ኢሉ እግዚኣብሔር ባዕሉ። ስለዚ ሰብኣይን ሰበይትን ናብ መውስቦ ክኣትዉ ከለዉ ንሓድሕዶም ክወዳደሩ ዘይኮነስ ክመላልኡ እዩ ዘለዎም። ንሓድሕዶም ክዳፍኡ ዘይኮነስ ክደጋገፉ እዩ ዘለዎም። ሰብኣይን ሰበይትን ንሓድሕዶም ይመላልኡ እምበር ኣይወዳደሩን። ንሓድሕዶም ይደጋገፉ እምበር ኣይደፋፍኡን እዮም ማለት እዩ ኣሕዋተይ። ስለዚ እቲ ዕላማ ናይቲ መውስቦ እንተ ደኣ ፈሊጥናዮ ክንዳፋእ ከለና ነቲ ዕላማ፣ ነቲ መሰረት ዕላማ ነናውፆ ኣለና። ምክንያቱ ዕላምኡ እንታይ እዩ? ክንመላላእ እምበር ክንደፋፋእ ኣይኮነን። ክንመላላእ እምበር ክንወዳደር ኣይኮነን። ክንመላላእ እምበር ክንቃረን እውን ኣይኮነን ማለት እዩ። ስለዚ ሰብኣይን ሰበይትን ንሓድሕዶም ይደጋገፉ፣ ንሓድሕዶም ይመላልኡ፣ ንሓድሕዶም ይወሳሰኹ እምበር ንሓድሕዶም ኣይወዳደሩን ኣይተሃላለኹን እዮም። መሰረቱ ክንተሃላለኽ ኣይኮንናን ኣብ ሓደ መፂና። ኣሕዋተይ፣ መውስቦ ሰብ ዝገብር ክተሃላለኽ ምእንቲ ኣይኮነን፣ ምእንቲ ክመላላእ እዩ። ክንተሃላለኽ ከለና መዓስ ይመስለኩም? ናይቲ መውስቦ መሰረት ረሲዕናዮ ኣለና። ናይቲ መውስቦ ዕላማ ረሲዕናዮ ኣለና። ናይ ምንባርና ዕላማ ረሲዕናዮ ኣለና። ናይ ምንባርና ዕላማ ምእንቲ ክንመላላእ፣ ክንደጋገፍ፣ ምልኣት ምእንቲ ክንፈጥር እምበር ክንደፋፋእ፣ ክንጠፋፋእ ኣይኮነን ኣሕዋተይ። ኢንፋክት ካብዚኣ እታ ዓቢ፣ እታ ናይ መጀመርያ እግዚኣብሔር ዝገለጻ መሰረት ዕላማ ናይ መውስቦ እዚኣ እያ። እዛ ካልኣይቲ፣ እዛ ካልኣይቲ እንታይ ይመስለኩም? መግለጺ ክብሪ ኣምላኽ ወይ ከዓ ንክርስቶስ እንገልጸሉ መገዲ እዩ። መውስቦ ክብሪ ኣምላኽ እንገልጸሉ መገዲ እዩ። መልክዕ ኣምላኽ እነርእየሉ መገዲ እዩ። ኣብ መንጎ ክርስቶስን ማሕበሩን ዘሎ ናይ ክርስቶስ ፍቕሪ እነርእየሉ መገዲ እዩ። ናይ ክርስቶስ ሓድነት ምስ ማሕበሩ እነርእየሉ መገዲ እዩ። ክርስቶስ መልክዑ እተርእየሉ መገዲ እዩ። መጽሓፍ ቅዱስ ኣምላኽ ሰብ ከማይ ክፈጠር እየ፣ ሰብ ብመልክዕና ከም ምስልና ሰብ ንፍጠር ምስ በለ፣ ኣምላኽ ድማ ብመልክዑ ሰብ ፈጠረ። ብመልክዕ ኣምላኽ ፈጠሮ፣ ተባዕታይን ኣንስታይን ገይሩ ፈጠሮም። ተባዕታይን ኣንስታይን ገይሩ ፈጠሮም። እንታይ ግን ዝመስሉ? ብመልክዕ ኣምላኽ ፈጠሮም። ስለዚ ሰብኣይን ሰበይትን ናብ ሓደ ክመፁ ከለዉ መውስቦ ንመልክዕ ኣምላኽ እዩ ዝገልጽ፣ ንመልክዕ ኣምላኽ እዩ ዘንጸባርቕ ማለት እዩ። ሕዙን ኣሕዋተይ፣ ገና መውስቦና ሎሚ ቅድም እስከ ሓተኩም እሞ፣ መውስቦና ሓዳርና መልክዕ ኣምላኽ፣ ክብሪ ኣምላኽ ዶ የንጸባርቕ ኣሎ? ምስሊ ኣምላኽ ዶ ንደቂ ሰባት የርኢ ኣሎ? ሰባት ክርኢና ከለውሲ ንምስሊ ኣምላኽ ዶ ኣብ ህይወትና ይርእይዎ ኣለዉ? ንምንታይ መስለኩም? ብሰንኪ መውስቦ ምፍርራሱ፣ መውስቦ ካብ ዕላምኡ ካብ መስመሩ ወፂኡ ናብ ካልእ ምኻዱ መልክዕ ኣምላኽ ክርእይዎ ኣይከኣሉን። ደቂ ሰባት ንመልክዕ ትፈልጡ ኢኹም፣ ናይ ብሓቂ መውስቦ ክትርኢ ከለኻ ናይ እግዚኣብሔር ዕቤት፣ ናይ እግዚኣብሔር ቅድስና፣ ናይ እግዚኣብሔር ፍሉይነት እዩ ዝረኣየካ። ናይ ብሓቂ ሰባት ክምርዓዉ ከለዉ ርኢኹሞም ኣለኹም ዶ? ክሳብ ክንደይ ከም ትምሰጥ እቲ መርዓሲ፣ እቲ ዘሎ ኦኬዥን ዘይኮነ፣ ነገር ግን እቲ ክብሪ ኣምላኽ፣ እቲ ምስሊ ኣምላኽ፣ እቲ ፍጥረት ኣምላኽ እናረኣኻስ ነቲ ፈጣሪ እናረኣኻ እተድንቐሉ ኣጋጣሚ እዩ። ስለዚ ኣምላኽ እንታይ ኢሉ መስለኩም? ከም መልክዕና ብምስልና ሰብ ንግበር። ኣምላኽ ከኣ ሰብኣይን ሰበይትን ገይሩ ፈጠሮም። ሰብኣይን ሰበይትን ሙሉእነት እንተ ደኣ ፈጢሮም፣ ናይ ብሓቂ ናይ መውስብኦም ዓላማ ዝፈልጡ እንተ ደኣ ኮይኖም፣ ምስሊ ኣምላኽ የንጸባርቑ። ከምቲ ዝበልኩም ዓንተወይ ክመላልኡ ከለዉ፣ ክወሳሰኹ ከለዉ፣ ክድመሩ ከለዉ፣ ናይ ብሓቂ ንኣምላኽ ከንጸባርቕዎ ከለዉ መልክዕ ኣምላኽ ይገልጽዎ። በንጻሩ ክዳፋፍኡ ከለዉ፣ ክተሃላለኹ ከለዉ መልክዕ ኣምላኽ ይድውንዎ፣ ናይ እግዚኣብሔር ክብሪ የበላሽውዎ። ስለዚ እቲ ናይ እግዚኣብሔር ክብሪ፣ ናይ እግዚኣብሔር መልክዕ ኣብ መውስቦ ይግለጽ እዩ። መውስቦና ብትኽክል መልክዕ ኣምላኽ ምእንቲ ክገልጽ፣ ናይ እግዚኣብሔር ክብሪ ምእንቲ ክገልጽ እዩ እንምርዖ። መውስቦና ከመይ ይመስል ኣሎ? መውስቦና እንተ ደኣ ናይ ብሓቂ ንወሳሰኽ ኣለና ኮይንና፣ ንተሓጋገዝ ኣለና ኮይንና፣ ንደጋገፍ ኣለና ኮይንና፣ ንመላላእ ኣለና ኮይንና፣ እቲ ሙሉእነት ናህና ናይ እግዚኣብሔር ምስሊ እዩ ዝገልጽ። ብደገ ዘለዉ ሰባትሲ ናይ እግዚኣብሔር ጽባቐ፣ ናይ እግዚኣብሔር ክብሪ፣ ናይ እግዚኣብሔር መልክዕሲ ኣብ መውስቦ ይረአ እዩ ኣሕዋተይ። ስለዚ እምበኣር መውስቦና ንዕኡ እንተ ደኣ ኮይኑ ክንመላላእ ይግብኣና፣ ክንዳፋእ ኣይግብኣናን፣ ክንተሃላለኽ ኣይግብኣናን። ክንተሃላለኽ ከለና መልክዕ ኣምላኽ ነበላሽዎ፣ ማዳ ንገብረሉ፣ መልክዑ ክሳብ ዝልለ ዘይክእል ናይ እግዚኣብሔር ክብሪ ነጥፍኦ። ዕላምኡ ዝፈልጥ ሰብ ግን ብፁዕ እዩ። ዕላምኡ ዝፈልጥ ሰብ እንታይ ይገብር መስለኩም? ነቲ መልክዕ ምእንቲ ከይበላሾ፣ ናይ እግዚኣብሔር መልክዕ ምእንቲ ከይድወን፣ እታ እግዚኣብሔር ዓላማ ናይ መጀመርያ ሓሳብ ኣምላኽ ብመልክዑ ገይሩ ፈጠሮም፣ ሰብኣይን ሰበይትን ገይሩ ከዓ ፈጠሮም። ኣብቶም ሰብኣይን ሰበይትን፣ ኣብቲ ዝመላላእ ሓዳር፣ ኣብቲ ቅዱስ ሓዳር፣ ኣብቲ ዝወሳሰኸ ሓዳር፣ ኣብኡ ናይ እግዚኣብሔር ክብሪ ኣሎ። ኣብ ቀዳማይ ጴጥሮስ ምዕራፍ 3፣ 1ን 2ን እንታይ ኢሉ ምስለኩም? ከምኡ ከዓ ኢሉ ጴጥሮስ ክዛረብ ከሎ፣ ኣትን ኣንስቲ ገለ ነቲ ቃል ዘይእዘዙ እንተለዉ፣ ነቲ ፍርሃት ዘለዎ ንጹህ ኣካይዳኽን ምስ ረኣዩ፣ በካይዳ ንሶም ብዘይ ቃል ከም ረብሓ ኮይኖም ምእንቲ ክርከቡስ፣ ከምኡ እውን ንሰብኡትክን ተኣዘዘኦም። ዝገርመኩም፣ እተን ኣንስቲ ወይ በንጻሩ እቶም ሰብኡት ከምኡ ምስ ዝኾኑ፣ ናይ እግዚኣብሔር ክብሪሲ እንታይ ገብሮም? በቲ ኣካይዳኽንሲ ብዘይ ቃል ከም ረብሓ ኮይኖም ምእንቲ ክርከቡ ይመልሶም ማለት እዩ። መውስቦ ንዕኦም ንሰብኣይ ይመልሶ፣ ንሰበይቲ ይመልሳ፣ ነቶም ርሑቕ ዘለዉ እውን መልክዕ ኣምላኽ፣ ክብሪ ኣምላኽ ብምንጽብራቕ ይመልሶም። ፍቕሪ ዘለዎ፣ ምምልላእ ዘለዎ፣ ምውስሳኽ ዘለዎ፣ ምድግጋፍ ዘለዎ ሓዳር ደገ ንዘለዉ ሰባት ኣትራክት ይገብሮም፣ መልክዕ ኣምላኽ የርእዮም፣ ጽባቐ የሱስ የርእዮም። ቅዱሳን፣ ክንምርዖ ከለና፣ ሎሚ ክትምርዓዊ እንድሕር ትደልዪ ኣለኺ ኮንኪ፣ ዕላማኺ ጽባቐ የሱስ ከተርእይዮም ምእንቲ እዩ። ሎሚ ክትምርዖ ትሓስብ ተለኻ ኮንካ፣ መልክዕ ኣምላኽ ክተንጸባርቕ ስለ ዘለኻ ኢኻ። ስለዚ ምስ ተመርዓኻ ኩሉ መዓልቲ መልክዕ ኣምላኽ እናረኣኻ ክትነብር ግባኣካ። ሰብኣይን ሰበይትን ገይሩ ፈጠሮም፣ መልክዕ ኣምላኽ ንዕኡ ዝመስሉ ብመልክዑ ፈጠሮም፣ ሰብኣይን ሰበይትን ገይሩ ከዓ ፈጠሮም። ስለዚ ኩሉ መዓልቲ ኣብ ሰብኣይን ሰበይትን ክልቲኦም ምሉኣት ዝኾኑሉ፣ ዝደጋገፍሉ፣ ዝመላለኡሉ እምበር ዝተሃላለኹሉ፣ ዝዳፍኡሉ ክኸውን ከሎ መልክዕ ኣምላኽ ይጠፍእ። ቅዱሳን፣ ሎሚ እምበኣር ንዳፋእ ዘለና፣ ንተሃላለኽ ዘለና፣ እቲ ናይ እግዚኣብሔር ዝፈጠረና ቀዳማይ ዕላማ መልክዕ ኣምላኽ ክንገልጽ እሱ ምዃኑ ዘንጊዕናዮ ኣለና። ንምዃኑ መልክዕ ኣምላኽ ዝበሃል ተበላሹ የለን። መልክዕ ኣምላኽ ሰባት ንኣምላኽ ክርእይዎ ፈጺሞም ኣይከኣሉን። ስለዚ ናይ መጀመርታ ናይ እግዚኣብሔር ሓሳብ ንዓና እውን ኣይቕሰነናን፣ ንሕና እውን ኣይተሓጎስናን ማለት እዩ። ከምኡ እንተ ደኣ ኮይና መልክዕ ኣምላኽ ዝፈጥር፣ ናይ ብሓቂ መልክዕ ኣምላኽ ዝገልጽ መውስቦ ግን ንዕኦም ሓጎስን ሰላምን መሊኡስ ደገ ንዘለዉ ከማን መልክዕ ኣምላኽ ኣርእዩስ ይመልሶም ማለት እዩ። ከምዚ ዓይነት መልክዕ ኣምላኽ ስለ ዝገልጽ ከኣ እዩ መጽሓፍ ቅዱስ ደገኛ ሰበይቲ መን ይረኽባ? ደገኛ ሰበይቲ፣ ደገኛ ሰብኣይ መን ይረኽቦ? ምኽንያቱ ንሳቶም ይምልኡ። ኣብቲ ቃል ተሪኢኹሞ ደገኛ ሰበይቲ ትገብሮ እንታይ እያ እንተ ደኣ ኢሉ፣ ደገኛ ሰብኣይ እውን ኣሎ ማለት እዩ። ደገኛ ሰበይትን ደገኛ ሰብኣይን ናይ ዕላምኦም መውስቦ ናይ ዝገበሩሉ ዕላማ ብደንቢ ይፈልጥዎ እዮም። ንምንታይ እየ መውስቦ ገይረ? ዋጋ ክኸፍሉ ከለዉ ምእንቲ ክብሪ ኣምላኽ ክንጽብ፣ መልክዕ ኣምላኽ ከይበላሾ ምእንቲ። መውስቦ ዋጋ ይኸፍል እዩ። መውስቦ ምናልባት ዓንተወይ ዘይጠቐስክዋ እንታይ ኣላ? ኣታ ኣነስ ምግቢ ሰሪሐ ኣይክእሎን እየ ክምርዖ እምበር። ርኢኹም? ካብ መጀመርትኡ መሰረቱ ረኣይዎ፣ ምእንቲ ምግቢ ክስራሓልና ኣይኮንናን ንምርዖ። ገዛ ክጸርየልና ምእንቲ ኣይኮንናን ንምርዖ። እዚ መሰረቱ ኮምፕሊትሊ ምስ መጽሓፍ ቅዱስ ዘሎ እዩ። እዚ ኩሉ ከም ውጽኢቱ እግዚኣብሔር ክባርኸና ይኽእል እዩ። ነገር ግን መሰረቱ ንሱ ኣይኮነን ማለት እዩ። ኣብቲ ክፍሊ መጽሓፍ ቅዱስ እንታይ ኢሉ ምስለኩም? ኣብ ኤፌሶን 5ይ ምዕራፍ ቁጽሪ 31 32። ስለዚ ሰብኣይ ኣቡን ኣዲኡን ሓዲጉ ምስ ሰበይቱ ይለግብ፣ ክልቲኦም እውን ሓደ ስጋ እዮም። እዚ ምስጢር እዚ ዓብዪ እዩ፣ ኣነ ግና ብናይ ክርስቶስን ማሕበሩን እብሎ ኣለኹ። ራእይዎ፣ ክርስቶስን ማሕበሩን፣ ሰብኣይን ሰበይትን ኣብ ዝህልዎም ሕብረት፣ ምድግጋፍ፣ ምምልላእ፣ ንሱሲ ኣብ መንጎ ክርስቶስን ማሕበሩን ዘሎ ሚስጢር የንጸባርቕ። ኣብኡ እንታይ ይብል ኣሎ? ሰብኣይን ሰበይትን ዝሓድግዎ ነገር ኣለዎም፣ ዝላገብዎ ነገር ከ ኣለዎም። ብድሕሪ ዝሓድግዎ ነገር ኣለዎም። ናይ ቀደም ትምክሕቶም፣ ድሕሪ ባይትኦም፣ ቤተሰቦም ኩሉ ሓዲጎም ዝላገብዎ ነገር ኣሎ። ንድሕሪት ገጾም ፈጺሞም ኣይጥምቱን እዮም። ናብቲ ዕላማ ኣቢሎም፣ ነቲ ዕላማ ናይ እግዚኣብሔር ክብሪ ክንጸባረቕ ምእንቲ፣ መልክዕ ኣምላኽ ምእንቲ ክረአ፣ ክርስቶስን ማሕበርን ዘሎ ፍቕሪ ምእንቲ ክረአ፣ ዝሓድግዎ ነገር ኣለዎም። ነገር ግን ዝምልእዎ፣ ዝውስኽዎ፣ ሓደ ዝኸንዎ ነገር ኣሎ፣ ብመንፈስን ብነፍስን ብስጋን ናብ ሓድነት ይመጹ። እዚ ሓድነት እዚ ብመንፈስ ብግልግጽ ብክርስቶስ ዝረኸብናዮ ምድሓኒ እሱ ሓድነት ሂበናይ፣ ብነፍሲ ኸኣ እቲ ፍቕሪ ማለት እዩ። ፍቕሪ ኣሎ፣ ምስምማዕ ኣሎ። ምውህሃድ ኣሎ። እዚ እውን የጣብቐና እዩ ማለት እዩ። ስለዚ ናትካ እናሓደግካ፣ ምርጫኻ እናገደፍካ፣ እናወሰኽካ፣ እናተጣበቕካ፣ እናጣበቕካ እትኸደሉ መገዲ ብስጋውን ይጣበቕ እዮም ማለት እዩ። ሰብኣይን ሰበይትን ብመንፈስን ብነፍስን ብስጋን ይጣበቑ። ነገር ግን እዚ ምጥባቕ እዚ ግን ናይ እግዚኣብሔር መልክዕ፣ ናይ እግዚኣብሔር ጽባቐ፣ ናይ እግዚኣብሔር ክብሪ ንሃና ኸዓ ምምልላእ የምጽእ እዩ። ስለዚ ኣቱም ሰብ ሓዳር፣ ኣቱም ሓዳር ዝገበርና፣ ኣቱም ሓዳር ዘይገበርኩም፣ መልክዕ ኣምላኽ እንንጸባርቐሉ እዩ። ሓዳር መልክዕ ኣምላኽ ዓለም እትርእየሉ መገዲ እዩ። ናይ ክርስቶስ ክብሪ እትርእየሉ መገዲ እዩ። ኣብ መርዓ ክትከይድ ከለኻ ሓደ ካብቲ ዝደንቆ ነገር እንታይ? ናይ እግዚኣብሔር ፍጥረት ተድንቕ። መርዓ መዓልቲ ዘይሕጎስ ሰብ የለን። ዝገርመኩም መርዓ ክኸውን ከሎ፣ ምኽንያቱ ኣብኡ እንታይ ትርኢ መሰለኩም? መልክዕ ኣምላኽ፣ ጽባቐ ኣምላኽ፣ ክእለት ኣምላኽ፣ ቅድስና ናይ እግዚኣብሔር፣ ጽድቂ ናይ እግዚኣብሔር፣ ናይ እግዚኣብሔር ሰናይነቱ፣ ናይ እግዚኣብሔር ሓሳቡ ኩሉ ትሪኦ። ምኽንያቱ ብትሪኦ ነገር፣ እዚ ግን ኩሉ መዓልቲ ክዘልቕ ከሎ፣ ኩሉ መዓልቲ ክመላልኡ ከለዉ፣ ሓደ ክኾኑ ከለዉ፣ በቲ ፍቕሮም፣ በቲ ሓድነቶም፣ በቲ ኩሉ ዝደጋገፍዎ፣ እሱ እናበለጸ ኣብ ጸጽባሕ ክብሪ ኣምላኽ እናንጸባረቐ፣ መልክዕ ኣምላኽ እናርኣየ ክኸይ፣ እዚ እዩ ዕላሙ። ሎሚ ኣሕዋተይ፣ መልክዕ ኣምላኽ ምእንቲ ክነንጸባርቕ፣ ምስሊ ኣምላኽ ምእንቲ ክረአ ኣብ ህይወትና ኢና ሓዳር ንገብር። ኩሉ መዓልቲ እምበኣር ክንዝክሮ ዝግብኣና ኣብ ኪዳንና መልክዕ ኣምላኽ ከይባላሾ ምእንቲ። ስለዚ ድማ ንረኣይዎ፣ ክርስትያን ተባሂሉ ሓዳሩ ክባላሾ ከሎ ከመይ ይኸውን ስም ኣምላኽ? ኣብ ማእከል ኣህዛብ ይጽረፍ፣ መልክዕ ኣምላኽ ይድወን፣ መልክዑ ይጠፍእ። ካብ መጀመርታ ክልቴና እንተ ደኣ መልክዕ ኣምላኽ ምዃኑ ፈሊጥናዮ፣ ንመልክዕ ኣምላኽ እቲ ዕላማና ስለ ዝኾነ ዋጋ ንኸፍለሉ ከይበላሾ ምእንቲ ርእስና ንህበሉ። ኩሉ መዓልቲ መልክዕ ኣምላኽ ኣብ ቅድሚ ዕላማ ኣለና። ክንምርዖ ከለና ንዓና ኣይኮንናን ተመርዒና። መልክዕ ኣምላኽ ምእንቲ ከንጸባርቕ እዩ። ክብሪ ኣምላኽ ምእንቲ ክረአ እዩ። ኣምላኽ ብመልክዑ ሰብ ፈጠረ፣ ሰብኣይን ሰበይትን እዮም። እቲ ሙሉእ ናይ ክልቲኦም እዩ ንኣምላኽ ዝገልጹ ኣብቲ ቃል ዝብለና ዘሎ። ሰብኣይን ሰበይትን ገይሩ ከዓ ፈጠሮም። ክልቲኦም ክመላልኡ ከለዉ፣ ናብ ሓደ ክመጹ ከለዉ፣ ናይ እግዚኣብሔር መልክዕ የንጸባርቕዎ እዮም ማለት እዩ። ኣብቲ ክፍሊ እንተ ደኣ ርኢናዮ፣ እግዚኣብሔር ሓደ ካብቲ ዝገበሮ እንታይ ይመስለኩም? ሰብኣይን ሰበይትን ክፈጥሮም ከሎ፣ ሰብኣይ ኣቡን ኣዲኡን ይሓድግ፣ ምስ ሰበይቱ ከዓ ይጣበቕ፣ ክልቲኦም ከዓ ሓደ ስጋ ይኾኑ ምስ በለ፣ ናይ ቀደም ሓዲጎም ንቕድሚት ገጾም ይጣበቑ። ሓደ ነገር ኣለዎም ዘላግቦም፣ ምኽንያቱ ምስ ተጣበቑ ብመንፈስን ነፍስን ስጋን፣ ንሱ እዩ ናይ እግዚኣብሔር ምስሊ ዝገልጽ ማለት እዩ። ነገር ግን ኣብኡ ክንሪኦ ከለና እግዚኣብሔር ካብ መጀመርትኡ ንሄዋን ክፈጥራ ከሎ ግን ካብ ጎኑ ካብ መሰንገሉ ወሰዳ ብለና። ኣብኡ ከለኹ ጥቕስ ከብላ ዝደሊ እንታይ ይመስለኩም? እግዚኣብሔር ካብ መሰንገሉ ክወስዳ ከሎ ዝገርመኩም ማዕረ እያ ዝገርመኩም። ብፍላይ ኣብ ትሪእዎ ዘለኹም ኣብቲ ምዕራፍ 1 ተራሪኾም ሰብኣይን ሰበይትን ገይሩ ፈጠሮም። ሰብኣይን ሰበይትን ማዕረ እዮም። ናይ ስራሕ ፍልልይ ዘለዎ። ሰበይቲ ካብ ሰብኣይ ኣይትንእስን እያ። ካብ ጎኑ ክብል ከሎ፣ ኢንፋክት ካብ ርእሱ ኣይኮነን ወሲድዋ፣ ምናልባት ከይትድይብ፣ ካብ እግሩ ከዓ ኣይኮነን ወሲድዋ፣ ካብ ጎኑ እዩ ወሲድዋ። ክብሪ ንኣምላኽ። ሰብኣይን ሰበይትን ኣብቲ መንፈሳዊ ህላዌ ማዕረ እዮም ኣብ ቅድሚ ኣምላኽ። ነገር ግን እግዚኣብሔር ክብሩ ዝገልጹሉ ግን ናይ ስራሕ ፍልልይ ግን ኣለዎም። ናይ ስራሕ ኣብ ሓደ ምስ ኮኑ ክልቲኦም ነናቶም ዕዮ ፍልልይ፣ ናይ ዕዮ ፍልልይ እምበር መሰረታዊ ዝኾነ ፍልልይ የብልናን። በቲ ናና ብኩሉ እንትናና ሓደ ኢና፣ ነገር ግን ናይ ዕዮ ፍልልይ ግን እግዚኣብሔር ሂብና ማለት እዩ። ስለዚ ድማ እዩ ሰብኣይ ኣብ ቤቱ ርእሲ ሰበይቲ ኢልዎ። ርእሲ ሰበይቱ ዝኾነሉ ምኽንያት ግን ነዚ ዝበልናዮ ዓንተወይ መልክዕ ኣምላኽ ንምንጽብራቕ፣ ናይ እግዚኣብሔር ክብሪ ንምንጽብራቕ፣ መልክዕ ክርስቶስ ንኽረአ እምበር ንገዛእ ርእሱ ኣይኮነን። ስልጣን ኣለኒ ኢሉ ምእንቲ ኣቢዩዝ ክገብር ኣይኮነን። ትፈልጡ ኢኹም፣ ዕላማኻ እንድሕር ዳ ዘይፈለጥካዮ፣ እንታይ ይሓስብ ነይረ ኣንተ ወይሲ? ኣብ ገለ ገለ ቦታ እንድሕር ትርእይዎ ኮይንኩም፣ ቀደም ቆልዑት ንኣብነት ኣብ ሃገርና ቀደም እንታይ ገይሮም ይበሃል? ፈንጂ ይረኽብዎ ቡምባ እሞ መፃወቲ መሲልዎም ብቡምባ ክፃወቱ ከለዉ ብዙሓት ተጎድኡ ኣለዉ። ቡምባ ዕላምኡ እንታይ እዩ? ንቆልዑት መፃወቲ ቶይ ኣይኮነን። ቡምባ ጌርካ ክትፃወት ኣብ ትኽክለኛ ቦትኡ እንተ ደኣ ደየለ ኮይኑ ሰብ የጥፍእ ማለት እዩ። ምናልባት ሰብ ድሕር ደኣ ደይፈልጣ ኮይኑ ቴሌቪዥን ንበላ፣ ዓባይ ቴሌቪዥን ኣብ ዘይተገልግለሉ ዓዲ ተኸይዳ፣ ትሰርሕ ቴሌቪዥን እውን ትኹን ማለት እዩ። በርባዕተ ጡብ ገይሮም ሲ እንታይ ክገብሩዋ ይኽእሉ እዮም? ጠረጴዛ ክገብሩዋ ይኽእሉ እዮም። ምኽንያቱ ዕላማ እንታይ ምዃኑ ዘይፈለጣ ሰብ ጠረጴዛ ክትመስሎ ትኽእል እያ። እዛ ቴሌቪዥን እዚኣ ግን ኣብ ቅድሚት ወፂኣ እተምፅኦ ዜናን ስእልን እንተ ደኣ ናይ ብሓቂ ዘይፈለጥካዮ፣ ከም ጠረጴዛ ጌርካ ኮፍ ክትብላ ትኽእል ኢኻ። እንታይ ምዃና ክትፈልጣ ኣለካ። እንታይ እያ ትገብር፣ እንታይ ዕላማ፣ ካልእ ካልእ መሳርሒ እውን ኣብ ገለ ገለ ክትሪኦ ከለኻ ከመይ ዝበለ መሳርሒ ኣብ ካልእ ቦታ፣ ኣብ ደይፍለጥ ቦታ ንሕና እውን ዘይንፈልጦ እንተ ደኣ ኮይንና፣ ናይ ብሓቂ ኢኻ ኣብ ደይ ቦትኡ ተቐምጦ። ከምኡ እውን ናይ ኪዳን ዓላማ ዘይፈልጥ ሰብ ንኪዳኑ ኣቢዩዝ ይገብሮ። ነቲ ኪዳኑ ንስልጣኑ እንታይ ይገብሮ መስለኩም? ንምንታይ እግዚኣብሔር ስልጣን ከም ዝሃበና ክንፈልጦ ይግብኣና። ክንምክሓሉ ሸይሸይ ክንብለሉ ኣይኮነን እግዚኣብሔር ስልጣን ሂብና። ነገር ግን መልክዕ ኣምላኽ ምእንቲ ክግለጽ ናይ ዕዮ ክፍሊ ዕዮ እዩ። ካብ ኣንስትና ኣዚና ፍሉያት ስለ ዝኾንና ኣይኮነን፣ ናይ ክፍሊ ዕዮ እዩ እግዚኣብሔር ዝሃበና። ስለዚ ክንፈልጦ ግብኣና። እንተፈሊጥናዮ ንኹሉ በቦትኡ ክነቐምጦ ይከኣለና እዩ ኣሕዋተይ። ስለምንታይ ከም ንገብሮ እንተ ደኣ ፈሊጥና ይከኣለና እዩ። ተዘይኮነ ግን ዘይንፈልጦ እንተ ደኣ ኮይንና፣ ዕላምኡ ዘይትፈልጦ ነገር እንተ ደኣ ኮይንካ፣ ኣብ ዘይግባእ ነገር ተቐምጦ ማለት እዩ። ኣብ ማይ ዘይኣቱ ኣብ ማይ ተእትዎ፣ ዘይፈልሕ ተፍልሖ። እንታይ ማለት ምዃኑ ስለ ዘይትፈልጦ፣ ትገብሮ ነገር ከኣ ብኡ ኣይትፈልጦን ኢኻ። ስለዚ ድማ እምበኣር ኣሕዋተይ፣ ሎማዓንቲ ከዘክረኩም ዝፈቱ፣ ሰብኣይ ርእሲ ሰበይቲ እዩ፣ ርግጽ እዩ። ነገር ግን ናይ ዕዮ ቦታ እምበር፣ ሰበይቲ ስለ ትንእሳ ጸቢቓ ኣይኮነን። ኣምላኽ ግን ክንዓዪ ከለና ነናህና ዕዮ ሂብና። ስለዚ ክንጥቀመሉ ከለና ስልጣንና ብደንቢ ንጠቀመሉ። ናይ ዕዮ ቦታ ምዃኑ እምበር ናይ ስልጣን ቦታ ኣይኮነን። ሰልጢናስ ከምዚ ገለ ከም ምዃንና ርእስና ክንቆጽራ ኣይግብኣናን እዩ። ከምኡ እንተ ደኣ ኮይንና ነንስና ወይ ከዓ ሎሚ ሰብኡት እንታይ ክገብሩ ይከኣል እዮም፣ እንታይ ክገብሩ ረኣዩ እዮም፣ ኣቢዩዝ ይገብርዎ። ምኽንያቱ ብዙሕ ዝገብሩ፣ ብዙሕ ምኽንያቱ ተረዲእዎም ኣይኮነን። ምኽንያቱ ስልጣን ዝተዋህበና ናይ እቲ ቤት ናይ ዕዮ ክፍሊ እምበር ካልእ ኣይኮነን። ስለዚ ኣሕዋተይ ክንፈልጦ ግብኣና። ኣንስቲ እውን ከምኡ ይተኣዘዛ ይብል። ክእዘዛ ከለዋ ትሑታት ስለ ዝኾና፣ ድርቡያት ስለ ዝኾና ኣይኮነን። ነገር ግን እግዚኣብሔር ዝሃበን ናይ ዕዮ፣ ነቲ ክብሪ ክንጸባረቕ ምእንቲ፣ መልክዕ ኣምላኽ ክረአ ምእንቲ ሲ ክእዘዛ ይግበአን። እዚ ናይ ስራሕ ፍልልይ ዝገርመኩም፣ ነቲ ናይ እግዚኣብሔር መልክዕ የንጸባርቆ እዩ። ክልቲኦም በቦትኦም ተተሓሒዞም፣ እንተ ደኣ ደጋገፉ ኣለዉ ኮይኖም፣ መልክዕ ኣምላኽ ወቂቡ ይንጸባረቕ። ከምቲ መዓልቲ መርዓ ኪንኡ፣ ኢንፋክት፣ ሰባት ይርእይዎ። እቲ ሓቢሮም ሙሉእ ዝፈጥርዎ ሓጎሶም፣ ሰላሞም፣ ዕረፍቶም፣ ልዕሊ ኩሉ ኸዓ ካብኦም ዝወፅእ ፍረ ንባዕሉ ጽቡቕ ይኸውን። እዚ ዝበልኩኹም ስልጣን፣ እዚ ክዛረበሉ ጽናሕና ስልጣን፣ ሰብኣይ ልዕሊ ርእሲ ሰበይቲ ማለት ብሰማያዊ ፍቕሪ ዝተሸፈነ ስልጣን እዩ፣ ኣሕዋተይ። ብስልጣን ጥራይ ዘይኮነ፣ ስልጣን ንበይኑ ዘይኮነሲ፣ ብፍቕሪ ዝተኸበ ስልጣን እዩ። ብፍቕሪ ዝተኸበ ልዕልን ርእሲ ሰበይቲ ምዃኑ እምበር በይኑ ጥረ ከይመስለኩም፣ ኣሕዋተይ። መጽሓፍ ቅዱስ፣ ሰብኣይ ከኣ ንሰበይቱ የፍቅራ፣ ፍቕሪ ዘለዎ፣ ሰማያዊ ፍቕሪ፣ ርእስኻ ዝህብ ፍቕሪ ዘለዎ ስልጣን እዩ፣ ኣሕዋተይ። ስለዚ ሰብኣይ ርእሲ ሰበይቱ ክኸውን ከሎ ከፍቅራ፣ ክከናኸነና፣ ክሓልየላ፣ ከኽብራ ይግብኦ። ከሕስራ፣ ክድርብያ፣ ከነውራ፣ እዚ ብምሉኡ ናይቲ ናይ እግዚኣብሔር ሓሳብ፣ ቀንዲ ሓሳብ እሱ ይኮነን ኣሕዋት። ሎሚ እምበኣር ዓላማና ክንፈልጦ ግብኣና። እግዚኣብሔር ኣብቲ ቦታና ስልጣን ዝሃበና፣ ርእሲ ዝገበረና፣ ንሰበይትና ከነፍቅራ፣ ክንከናኸና፣ ክንሓልየላ፣ ከነኽብራ እዩ። ርኢኹም? ስለዚ እሱ እንተ ደኣ ኣለዎ፣ በቲ ብፍቕሪ ዝተዓለሰ ስልጣንና ማለት እዩ። ፍቕሪ ዝተዓለሰ ስልጣን እዩ ዘለና። ኣብኡ ከሎ ጥረ ስልጣን ንሰበይቲ ኣይሃንፃ፣ ንሰብኣይ ኣይሃንፆ፣ ልዕሊ ኩሉ ከዓ ንኣምላኽ ክብሪ ይምፅእን እዩ ኣሕዋተይ። ስልጣንና ብጥሪኡ ኣብኡ ከሎ ስልጣን ኣለኒ ክበሃል ከሎ ዝገርመኩም ኣብቲ ቤት ዝመፅእ ሰላም ኣይኮነን፣ ናይ እግዚኣብሔር መልክዕ ኣይኮነን። ብፍቕሪ እንተ ደኣ ዝተዓለሰ ኮይኑ ግን ዝገርመኩም ሰላም እዩ፣ ፍቕሪ እዩ፣ ዕረፍቲ እዩ። ሰብኣይ ንሰበይቱ እንድሕር ዝንዕቓ ኮይኑ፣ ዘየኽብራ ኮይኑ፣ ደቃ ጽባሕ ንግሆ ከምኡ ይገብርዋ፣ ይንዕቕዋ፣ ይዳፈርዋ። ብሰንኪ ሰብኣያ ደቃ ኸዓ ቀልጢፎም ክንዕቕዋ ይጅምሩ፣ ቀልጢፎም ክዳፈርዋ ይጅምሩ፣ ቀልጢፎም። ኢንፋክት ዝገርመኩም ውላድ እንድሕር ደኣ ውሉድ ነዲኡ ክሃርማ እንተሪኢኹም ኣውቶማቲካሊ ካበይ ተማሂሩ? ምናልባት ዝረኣኽዎ ነገር የብለይን። ነገር ግን ወይ እውን ክደርፍራ ወይ እውን ክጸርፋ እንድሕር ተራእዩ ዝገርመኩም ካበይ ተማሂርዎ? ዝገርመኩም ውሉድ ካብ ኣቡኡን ካብ ኣዲኡን እዩ ዝመሃር። ኣቡኡ ናብ ኣዲኡ ዘለዎ ኣረኣእያ ደቁ ከዓ ከምኡ ኣረኣእያ ይህሉ። ኣቡኦም እንተ ደኣ ነዲኦም ዘኽብራ ኮይኑ፣ ዘፍቅራ ኮይኑ፣ ዝከናኸና ኮይኑ፣ ንሳቶም ከዓ የኽብርዋ፣ ይከናኸንዋ፣ የፍቅርዋ። ከምኡ ግን ጥልሽ ከዓ ሰበይቲ ንሰብኣያ ትፈርሆ፣ መጽሓፍ ቅዱስ ኣብ ትግርኛ ትፍርሃዮ እዩ ዝብል፣ ተኽብሮ። ትፈርሆ ተኽብሮ እንተ ደኣ ኮይና ደቁ የኽብርዎ፣ ይፈርህዎ። ሰበይቲ እንተ ደኣ ልክዕ ልክዑ ትዳፈሮ፣ ማዕረ ማዕሪኡ ትምልሰሉ እንተ ደኣ ኮይና ረኣይዎም፣ ደቁ ይምልስሉ ይጅምሩ። ዝረኣይዎ የንጸባርቕዎ። ቆልዑት ነቦኦም ድሕር ክዳፈሩ ርኢኽዎም ብንኣሽቶኦም ኮነ ምስ ዓበዩ ኣብ ህይወትኩም ኮነ ኣብ ትፈልጥዎም ረኣይዎም። ኣዲኦም ኣጸቢቓ ነቦኦም ትፈርሆም፣ እትከናኸኖም፣ ትፈርሆም ሰበይቲ እንተ ርኢኹም ደቃ ወላ ዓብዮም ደቂ 50 ዓመት ኮይኖም ነቦኦም ፈርህዎ። እቲ ካብ ንእስነቶም ካብ ኣዲኦም ዝተማሃርዎ ዝኣተዎም ነገር ስቲል ወላ ምስ ዓበዩ እውን ኣብኣቶም ይሰርሕ። ስለዚ ሰብኣይን ሰበይትን ኣብ ደቆም ከይተረፈ ዝፈርይዎ ፍረ እዚ ወይ ፍቕሪ ምኽባርን ወይ ከዓ ንዕቐትን ባእስን እዩ። ወላ ደቆም ንባዕሎም ንዑ እዮም ዘንጸባርቕዎ። ሰበይቲ ክትገንሕ ኣይትኽእል፣ ሰብኣይ ክገንሕ ኣይክእል። ምኽንያቱ እዞም ቆልዑት እዚኣቶም ብድሕሪኡ ዘይግንሑ፣ ኣብ ትምህርቲ ቤት እውን ኣይግንሑ፣ ኣብ ቤቶም ኣይግንሑ፣ ኣብ ደገ ኣይግንሑ፣ ኣብ ኩሉ ሽግር ይኾኑ ኣሕዋተይ። ስለዚ እምበኣር ኣብ ቅድሚ ደቅና ብዛዕባ ኣንስትና ብዛዕባ ሰብኡትና ከምቲ መጽሓፍ ቅዱሳዊ እቲ ዕላማ እናረኣና እንተ ደኣ ንነብር ኣለና ኮይንና፣ ሰብኣይ ንሰበይቱ ብትኽክል የፍቅራ፣ ብፍቕሪ ዝተዓለሰስ ርእሲ እንተ ደኣ ኮይኑ፣ ሰበይቲ ከዓ ከምኡ ብፍቕሪ ዝተዓለሰት ትሕትናን ምግዛእ እንተ ደኣ ኮይና ደቆም ይገዛዝኡ ትርእይዎም። ደቆም መፍቀርቲ ኮይኖም ትርእይዎም። ደቆም ተቐባበልቲ ኮይኖም፣ ምኽንያቱ ካብ ኣቦኦምን ካብ ኣዲኦምን ዝመሃርዎ ንሱ እዩ። ኣሕዋተይ፣ እዚ ናይ ስራሕ ፍልልይ እምበር ኣንስቲ ድኹማት ክብል ከሎ፣ ምናልባት ከም ድኽምቲ ክብል ከሎ መጽሓፍ ቅዱስ ትሕቲ ሰብኣይ ሓጢኣት ንሰብኣይ ኣዋሪድዎ፣ ንሰበይቲ ኣዋሪድዋ። ገርመኩም፣ ንክልቴና ኣዋሪድና እዩ። ሓጢኣት ንኹላህና እዩ ኣዋሪድና። ነገር ግን ብክርስቶስ የሱስ እንደገና ኸዓ ብደሙ ጎይታ ዓዲግና። ስለዚ ኣብ መንጎ ሰብኣይን ሰበይትን ዘሎ ሎሚ ኣብ ዓለም ረኣይዎን፣ በእምሮ ረኣይዎን፣ ሎሚ በእምሮ ረኣይዎን። ምናልባት ኣእምሮ ናይ ሰብኣይን ናይ ሰበይትን እንተሪኢኹም ሎሚ ምናልባት ኣብ ዓለም ዘሎ ንሕና ኣይንገዝኦን ኢና። ነገር ግን ኣብ ዓለም በቲ ትምህርቲ ማዕረና እየን። ሰብኣይን ሰበይትን ማዕረ እዮም። ብፍልጠት ማዕረ እዮም። ናይዚ ዘለናዮ ሃገር ኩን ጓል ኣንስተይቲ እያ፣ ፕራይም ሚኒስተር ከ ኣጋጣሚ ጓል ኣንስተይቲ እያ። ሃገር ሙሉ ዝመርሓ ዘለዋ በንስትያት። ነገር ግን ኣብ ቤት ዘሎ ስልጣን ዝምልከት ክዛረብ ዘለኹ ግን ናይ ኣእምሮ ኣይኮነን፣ ብኣእምሮ ድኹማት ስለ ዝኾነ ኣይኮነን። ምናልባት ፊዚካሊ፣ ነገር ግን ፊዚካሊ ዝበሃል ሎሚ የለን ኣሕዋተይ። ክርስትያን ኣብ ሓዳርና ምናልባት ፊዚካሊ ሰን ካባና ድኽም ይብላ ኾና፣ ነገር ግን እሱ ይኮነን እቲ ዕላማ። ንዛረበሉ ዘለና ግና በእምሮ ከመይ ኢልና ንነብር። መጽሓፍ ቅዱስ ኣቱም ሰብኡት መሰንስትኩም ብጥበብ፣ በእምሮ ብጥበብ ንበሩ ስለ ዝብል፣ በእምሮ ክንነብር ከለና ክንኮኖ ዝግባኣና ግን ክንፈልጦ ግባኣና። ትኽክለኛ ቦታና ክንፈልጦ ግባኣና። ትኽክለኛ ዓላማ ናይ መውስቦ ክንፈልጦ ግባኣና። ከምቲ ዓላምኡ ከዓ ርእስና ክንህበሉ ግባኣና። እምበኣር ናይ መውስቦ ዕላማ መልክዕ ኣምላኽ ንምንጽብራቕ እዩ። ንክርስቶስ ንምግላጽ እዩ። ክንምርዖ ከለና ክርስቶስ ብምልኣቱ ምእንቲ ክንገልጾ እዩ። ሓቂ እዩ። በይንና ኮይንና ክስምዓና ከሎ፣ ጎደሎ ከም ዘለና ክስምዓና ከሎ፣ ዝምልኣልና መን ምዃኑ ክንፈልጦ ኣይንሽገርን ኢና። ክርመኩም ጎደሎና እንታይ ምዃኑ ስለ እንፈልጦ፣ ዝምልኣልና ኸዓ መን ምዃኑ እግዚኣብሔር ይገልጸልና። ነዛ ጎደሎ እዚኣ ክመልኣ መን እዩ እንተ ኢልኩም፣ እታ ጎደሎይ ዝፈልጣ፣ ጎደሎይ ምስ ፈለጥክዋ፣ መመላእታይ ክፈልጣ ሽግር የብለይን። ነገር ግን ዓላማ ናይ መውስቦ እንተ ደኣ ዘይፈለጥክዎ ግን፣ እቲ መሰረታዊ ሕቶ ናይ መውስቦ ዘይፈለጥናዮ ዘይተረዳእና ግን፣ መውስቦ ምስ ኣተናዮ ኮነ ከይኣተናዮ ከለና ንምንታይ ንምርዖ ስለ ዘይንፈልጥ፣ ክንመርጽ ከለና ኸዓ ንጋገ ማለት እዩ። ምኽንያቱ ጉጉይ ዓላማ፣ ንምሳሌ ክብለኩም እየ። ገዛ ክገዝእ ምእንቲ፣ ገዛ ክራይ ምእንቲ ክትሕግዞ ዝደሊ ሰብኣይ ክምርዖ ከሎ እንታይ እዩ ዝደሊ ማለት እዩ? ፐይስሊፕ እዩ ዝርኢ። ምኽንያቱ ዕላምኡ እንታይ እንተ ኢልኩም፣ ዕላምኡ ናይ ገንዘብ ስለ ዝኾነ፣ ዝበዝሐ ገንዘብ ዘእትወሉ መገዲ ኣበይ ኢሉ፣ ክንደይ ፐይስሊፕ ዝበዝሐ ገንዘብ ዘእቱ ባንክ ኣካውንት ዘለዎ ዘለዋ ሪኦም እዮም ዝምርዓዉ። ምኽንያቱ መሰረታዊ ዕላምኦም ገንዘብ ስለ ዝኾነ። ወይ እውን ዕላማና ካልእ እንተ ደኣ ኮይኑ፣ ዕላማና ብመሰረቱ እንተ ደኣ ግጉይ ኮይኑ፣ ምርጫና ኸዓ ምስኡ ግጉይ ይኸውን። ነገር ግን ዕላማና ንኽብሪ ኣምላኽ፣ ምስሊ ኣምላኽ ክረአ፣ መልክዕ ኣምላኽ ክረአ እንተ ደኣ ኮይኑ ግን፣ ክንመርጽ ከለና ንመልክዕ ኣምላኽ ንምንጽብራቕ፣ ናይ እግዚኣብሔር ክብሪ ንምንጽብራቕ እትኾነና ሓፍቲ እምበር፣ መሰረት ናህና ቀደሙ እቲ ዕላማና ናይ እግዚኣብሔር ክብሪ፣ ክንነብር ከለና ኸዓ ናይ እግዚኣብሔር ክብሪ እናረኣና፣ ምስሊ ኣምላኽ እናረኣና፣ ርእስና እናሃብና ንኸይድ ማለት እዩ። ቅዱሳን ኣሕዋተይ፣ ሎሚ ዘይተመርዓኹም ክትመርጹ እትጽልዩ ዘለኹም፣ ንምምርዓውኩም ዓላማኹም፣ ጎደሎኹም እንድሕር ፈሊጥኩም እሞ መመላእታኹም ክትፈልጡ ኢኹም። ጎደሎኹም እንታይ ምዃኑ እንድሕር ፈሊጥኩም፣ መመላእታኹም እንታይ ምዃኑ ክትፈልጡ ኣይትሽገሩን ኢኹም። ናይ መውስቦኹም ዓላማ እንድሕር ፈሊጥኩም ክትመርጹ ከለኹም፣ ስለምንታይ ከም ትመርጹ ትፈልጡ ኢኹም። መልክዕ ኣምላኽ ከተንጸባርቑ፣ ናይ እግዚኣብሔር ምስሊ ከተንጸባርቑ እንተ ደኣ ኮይንኩም፣ ክትመርጹ ከለኹም ከኣ በዚ ርእሲ እዚ ስለ ትመርጹ፣ ኣየናይ ሰብ፣ ኣየነይቲ ሰብ፣ ኣየናይ ሰብ ክትመርጹ ከም ዝግብኣኩም ትፈልጡ። ደሓር ኣብቲ መውስቦ ምስ ኣተኹም ከኣ በዚ ዓላማ እዚ ስለ ትነብሩ፣ እዚ ዓላማ እዚ ዘለኣለማዊ እዩ። ኣብቲ ኪዳን ክትኣትዉ ከለኹም ናይ እግዚኣብሔር መልክዕ፣ ናይ እግዚኣብሔር ምስሊ ከተንጸባርቑ ኢኹም ትኣትዉ። ብኸምኡ ድማ ኢኹም፣ እዚኣ ካብ ዓጽመይ ዓጽሚ፣ ካብ ስጋይ ከኣ ስጋ ተፈጥረት እያ እሞ፣ ተገብረት እያ እሞኒ፣ ሰበይቲ ትበሃል ኢልኩም ምስ ጸዋዕኹማ፣ ኩሉ መዓልቲ በዛ ዓላማ እዚ ጸኒዕኹም ንምንባር ዘጸግመኩም የለን። ኣብ ፈተና ማዕበል ይመጽእ፣ ንፋስ ይነፍስ፣ ውሒዝ ይውሕዝ፣ ነገር ግን መሰረቱ ጥዑይ ስለ ዝኾነ፣ ክትድፋእ ከለኻ ማዕበል ክህሉ ይኽእል እዩ። ኣብ ጥዑይ ሓዳር እውን ማዕበል ኣሎ። ኣብቲ ናይ እግዚኣብሔር ሓሳብ ዘለዎ ሓዳር እውን ምንዋጽ ይመጽእ እዩ፣ ንፋስ ይመጽእ እዩ። ነገር ግን መሰረቱ ጥዑይ ስለ ዝኾነ ደው ኢሉ ይኸይድ። ብማዕበል ክሓልፍ ከሎ፣ ኩነታት ክብርትዕ ከሎ፣ ጸላኢ ከም ውሒዝ ኮይኑ ክድርኻ ከሎ፣ መሰረቱ ጥዑይ ስለ ዝኾነ ይጸንዕ። ምኽንያቱ እንታይ ዝረኣየና ኣብቲ ማዕበል ኮይንና፣ ሓንትስ ምስልኻ ጥራይ ኣይደወን፣ ሓንትስ መልክዕኻ ጥራይ ይረአ፣ ሓንትስ ክብርኻ ጥራይ ይንጸባረቕ፣ ንሓልፎ። ቅዱሳን ኣሕዋተይ፣ ስለምንታይ ተመርዒኹም? ሎሚ እምበኣር ዝተመርዓናሉ ምኽንያት ካልእ እንተ ደኣ ነይሩ ኮይኑ፣ ንምለሶ። መልክዕ ኣምላኽ እዩ ከንጸባርቕ ዘለዎ ሓዳርና። ምስሊ ክርስቶስ እዩ ክርኢ ዘለዎ። ሰሚዕኩም ዶ ትፈልጡ? ሓደ ምስክርነት ዘንበብክዎ እንታይ ይብል? ሓደ እዩ ክርስትያን ብህይወቱ ፍሉይ ዓይነት ህይወት ስለ ዝነብር፣ ንሓደ ንኣምላኽ ዘይፈልጥ ሰብ፣ ንክርስቶስ ሽሙ ሰሚዕዎ ዘይፈልጥ ሰብ መስኪርሉ። ክርስቶስ ከምዚ የፍቅረካ እዩ፣ ንዓ ተቐበል ኢልዎ። እዚ ክርስቶስ ትብሎ ዘለኻስ ንመን ይመስል ኢልዎ። ንዓይ ይመስል ኢልዎ። እዚ ክርስቶስ ትብሎ ዘለኻ ብሓቂ ንዓኻ ዝመስል እንተ ደኣ ኮይኑ ክቕበሎ እየ ኢልዎ። ኣሕዋተይ፣ ሓዳርና እንተ ደኣ ናይ ብሓቂ ንክርስቶስ የንጸባርቕ ኣሎ ኮይኑ፣ ዕላምኡ መልክዕ ኣምላኽ ንምንጽብራቕ፣ ካልእ የብልናን። ንሃብትም ንድከ፣ እዚ ሃለወና ኣይሃለወና፣ ይትረፈና ኣይትረፈና ብዘየገድስ፣ መልክዕ ኣምላኽ የንጸባርቕ ኣሎ ዶ የንጸባርቕ? ካብ መልክዕ ኣምላኽ ዘይብሉ ብዙሕ ነገር ዘለዎ ኣሕዋተይ፣ መልክዕ ኣምላኽ ዘለዎ ምንም ዘይብሉ ይሓይሽ። ምስሊ ኣምላኽ ዘንጸባርቕ ምንም ዘይብሉ ይሓይሽ። ኩሉ መዓልቲ ኣብ ኣእምሮና ክንሪኦ ዝግባኣና፣ ክንስእሎ ዝግባኣና መልክዕ ኣምላኽ ነንጸባርቆ ኣለና ዶ ብሓዳርና? ሰባት ክርእዩና ከለዉሲ ናይ ክርስቶስ ፍቕሪ ዶ ይርእዩ? ናይ ክርስቶስ ምትእዛዝ ዶ ይርእዩ? ናይ ክርስቶስ ትሕትና ዶ ይርእዩ? ናይ ክርስቶስ ፍቕሪ፣ ዘገርም ፍቕሪ ዶ ይርእይዎ ኣባና? በቲ ናህና ኣብ መንጎና ዘሎ ፍቕርን ሓድነትንሲ እንታይ ይርእዩ? ከምቲ ኩሉ ሳዕ መርዓ ክትከይድ ከለኻ ዘይትፈልጦም ሰባት ዋላ መርዓ እንተ ደኣ ርኢኻዮም፣ ዝሓልፍ ሰብ ዘሎ ሰብ ይርኢ ዘጣቕዓሎም። ኣብ መርዓ እውን መርዓት ዘይትፈልጦም ዋላ ገለ ሓጎስ ኣሎ። ፍጥረት ናይ እግዚኣብሔር የገርም እዩ ኣሕዋተይ። ከምኡ ኸዓ ሰብኣይን ሰበይትን ክፋቐሩ ከለዉ፣ ክተሓሓዙ ከለዉ፣ ክመላልኡ ከለዉ፣ ክደጋገፉ ከለዉ መልክዕ ኣምላኽ እዩ ዝግለጽ። ሎሚ ምትህልላኽ ዘበለ ኩሉ ሰብኣይን ሰበይትን እዚኣ ገይሩ እዩ እሞ ከርእየ ስርሑ፣ ከርእያ ስርሓ። እዚ መልክዕ ኣምላኽ ዝተመርዓኻሉ ዕላማ እሱ ኣይኮነን። ክትመላላእ እምበር ክትተሃላለኽ ኣይኮነን። ክትደጋገፍ እምበር ክትፈራረስ፣ ክትደፋፋእ ኣይኮነን። ቅዱሳን ኣሕዋተይ፣ ሎሚ እምበኣር ኣብ ምድሪ ክፈጥረና ከሎ እግዚኣብሔር ንኽብሪ ውዳሴኡ እዩ ፈጢርና። ገርመኩም፣ ኣምላኽ ንዕኡ ክንገልጾ እዩ ፈጢርና። ክንምርዖ ከለና ኸ the same። በይንና ከለና ንክርስቶስ ንገልጾ፣ ሓደ ክንከውን ከለና ምስ ብጸይና፣ ብጻይና፣ ብጸይትና ኸኣ ንክርስቶስ እንደገና ብኽብሪ ንገልጾ፣ መልክዕ ኣምላኽ ነንጸባርቖ። ኣብ ምድሪ ምፍጣርና ካልእ ዓላማ የብልናን ብጀካ ንክርስቶስ ክንገልጾ። ስለዚ በዚ ነገር እዚ ክንዝክሮ፣ ናይ ብሓቂ ከዘክረኩም፣ መልክዕ ኣምላኽ ክትዝክርዎ ኩሉ መዓልቲ ኣብ ሓዳርኩም። እግዚኣብሔር ባዕሉ እንታይ ኢልዎም? ቃል ኪዳነይ ክዝክር ኢልዎም። ዝገርመኩም ክርስትያን ቃል ኪዳንና እንታይ ይመስለኩም? መልክዕ ኣምላኽ ከነንጸባርቕ። እዚኣ ካብ ስጋይ ስጋ፣ ካብ ዓጽመይ ዓጽሚ እያ እሞ ሰበይቲ ትበሃል ኢልና ክንወስዳ ከለና መልክዕ ኣምላኽ ከነንጸባርቕ። ስለዚ ኩሉ መዓልቲ ክትሕረቐና ከላ፣ ክንበሳጮ ከለና፣ ክደፍኣና ከሎ፣ ክትተሃላለኽ ከላ፣ ምእዛዝ ክትኣቢ ከላ፣ ክዕበ ከሎ፣ ሽዑ እውን መልክዕ ኣምላኽ ይረኣየና። ምትሕግጋዝ ምዃኑ፣ ምውስሳኽ ምዃኑ፣ ምልኣት ምዃኑ ዘኪርና ንሕና ንመለስ። ንስኺ ተመለሲ፣ ንስኻ ተመለስ፣ ንስኻ እቲ ክብሪ ረኣዮ፣ ንስኺ እቲ መልክዑ ረኣዮ። ሓዳርና ቅድም ንኣምላኽ ክብሪ ከምጽእ እዩ። ደሓር ንዓና ሓጎስን ባህታን ከምጽእ እዩ። ብድሕሪኡ እውን ንሕብረተሰብ በረኸት ክኸውን እዩ። የሱስ ጎይታ እዩ። ንጎይታ እስኪ ክብሪ ሃብዎ፣ ክብሪ ስለ ዝግብኦ። ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ይባርኩም። ካብ ዘለናዮ ሓፍ ኢልና ክንጽሊ ኢና። እስኪ ንምንታይ ኢኹም ተመርዒኹም? ንምንታይ ኢኹም ተመርዒኹም? ንምንታይ ኢኹም ክትምርዓዉ ትሓስቡ ዘለኹም? ጎደለኹም እንታይ እዩ? እስከ ረኣይዎ። ሓንቲ ደቂቕ ጸሊና ክንከይድ ኢና እስከ። ዘይተመርዓኹም እውን ክንጽልየልኩም ኢና እስከ። ኣምላኽ ጎደለኹም ክርእየኩም እሞ ትኽክለኛ እትምልኣልኩም። በዝን በትን ብዕላማ፣ ብጉጉይ ዕላማ ኣይትምረጹ ኣሕዋት። መሰረት ቤትኩም ኣይተበላሽውዎ። መሰረት ቤትክን ኣይተበላሽውኦ። መሰረት ቤትኩም እቲ ክብሪ እዩ። መሰረት ቤትኩም መልክዕ ኣምላኽ ንምግላጽ እዩ። መልክዕ ኣምላኽ ንምግላጽ እትኾነኩም ሓፍቲ መን ምዃና ብኡ እንተ ደኣ ኮይንኩም መንፈስ ቅዱስ ክድግፈኩም እዩ። መልክዕኻ ክገልጾ ደሊ ኣለኹ፣ እቲ ክብርኻ ከንጸባርቆ ደሊ ኣለኹ። መን እያ ካልኣይቲ ተልኩሞ፣ ናይ ብሓቂ በዚ ዕላማ ስለ እግዚኣብሔር መልክዑ ትገልጽ፣ እግዚኣብሔር ክብሩ ትገልጽ መን ምዃና ከርእየኩም እዩ። ጎደለኹም ምስ ርኣየኩም ምልእቲ ዝኸውንሲ፣ ምሉእ ዝኸውንሲ መዓስ እዩ? ምልእቲ እትገብረኩም መን ምዃና ብዙሕ ኣሽግረኩም እዩ። መንፈስ ቅዱስ ከርእየኩም እዩ ኣሕዋተይ። መንፈስ ቅዱስ ከመልክተኩም እዩ። መንፈስ ቅዱስ ክሕብረኩም እዩ። መንፈስ ቅዱስ ከርእየኩም እዩ ኣሕዋተይ። ሃቐናኹም ጥራይ እዚ ይኹን፣ መሰረትኩም ጥራይ እዚ ይኹን። ሃለሉያ። እስኪ ጸልዩ ኣሕዋት። ኣቱም ኣብ ሓዳር ዘለኹም ኣእዳውና ኣልዒልና እስኪ ንጸሊ እስኪ ኣሕዋተይ። ጎይታ እስኪ ምናልባት ዕላማና ካልእ እንተ ደኣ ነይሩ ኮይኑ፣ ሕጂ ዕላማና ኣምላኽ እስከ ቤተይ ኣብ ሓዳረይ ክረአ እስከ በላ ኣሓት። ኣሕዋት እስከ ኣብ ሓዳረይ ምስሊ ክርስቶስ ከንጸባርቆ እየ እስከ በሉ። ምስሊ ክርስቶስ ዘየንጸባርቕ ባህሪ፣ ምስሊ ክርስቶስ ዝድምስስ ባህሪ ኩሉ ሕጂ ኣርሕቕዎ እስከ፣ ነርሕቆ እስከ። ህልኽ ዘበለ ኩሉ፣ ባእሲ፣ ጽልኢ፣ ኩራ፣ ምንጽርጻር፣ እዚ ብምሉኡ ንምስሊ ኣምላኽ ዘበላሹ ስለ ዝኾነ ብኢየሱስ ክርስቶስ ስም እስከ ሎማዓንቲ ካብ ህይወተይ ኣርሕቕ በልዎ እስከ። ዋጋ ክኸፍል እየ እስከ በሉ። እስኪ እቲ ዕላማ ድሕሪ ሕጂ መልክዕኻ ክርእየ እየ፣ ምስልኻ ክረኣየኒ እዩ እንዳበልኩም እስከ ኣብ ሓዳርና፣ ሓዳርና ክበላሾ ከሎ ምስሊ ኣምላኽ ይበላሾ ከም ዘሎ እናረኣና እስከ ነቲ ምስሊ ክንብል ዋጋ ንኸፍል፣ ነቲ መልክዕ ክንብል ዋጋ ንኸፍል፣ ነቲ ምስሊ ኣምላኽ ንምንጽብራቕ ርእስና ንህብ፣ ነቲ ምስሊ ኣምላኽ ንምንጽብራቕ ትሕት ንብል፣ ንግዛእ ማለት እዩ ኣሕዋተይ። ከምልኾየ ነዚ ዓቢ ጎይታ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ መኣዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርስዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን። ጉድለተይ ርእዩ እናርኣየ የመልክተኒ እናጎባየ ኣብቲ መከራይ ባዕሉ እናመጸ ይቃለሰለይ መታን ከይቁጸ። ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ርእሲ። ሃሌሉያ። ሓቀኛ ኣምላኽ ናይ ጥበብ ጎይታ ዝኾነ ይኹን ፍጹም ዘይርታዕ፣ ብሰብ ኣእምሮ ኣይብጻሕን እዩ ውርዱን ስፍሓቱን ኣይብጻሕን እዩ። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ። እስኪ ሓንሳብ ደው ኢልና እስከ ክንጽሊ ኢና። ጎይታ ይባረኽ። እግዚኣብሔር እስከ ሓዳር ነፍሲ ወከፍና፣ እቶም ኣብ ሓዳር ዝኣተና፣ እቶም ሓዳር ዘይገበርኩም ከኣ ትጽልዩ ዘለኹም ከኣ ትኽክለኛ ምርጫ ክትገብሩ፣ ዓላምኡ ክትፈልጥዎ ኣለኩም። ንምንታይ ከም እትምርዓዉ ፍለጥዎ። ክብሪ ኣምላኽ ንምንጽብራቕ፣ መልክዕ ኣምላኽ ንምግላጽ፣ ንክርስቶስ ምግላጽ ምዃኑ ምሕሰቡ። እግዚኣብሔር ጎደለኹም እንተ ደኣ ሪእኩም ኮይኑ፣ ጎደለኹም ክትምልእ እትኽእላ ሓፍቲ ብኣዒንቲ ልቦናኹም ከርእየኩም እዩ እግዚኣብሔር። ኣብ ኣዒንቲ ልቦናኹም እግዚኣብሔር ክዛረበኩም እዩ። ኣዒንቲ ልቦናኹም እግዚኣብሔር ክመልኦ እዩ። ሓንቲሲ ክብርኻ እየ ደልየ በልዎ። ደሓር ድማ ኣብቲ ሓዳር ውሽጢ ኮይንኩም ከኣ ኩሉ ግዜ ዕላማኹም ከይተመርዓኹም ከለኹም መልክዑ፣ ምስ ተመርዓኹም ከኣ መልክዑ፣ ኣብ ቤትኩም ንዘለኣለም መልክዑ እናተገልጸ ብሓጎስ፣ ብሰላም፣ ብህድኣት ክትነብሩ ክትክእሉ ኢኹም። ክብሪ ንኣምላኽ ይኹን። ንኣምላኽ ክብሪ እናሃብኩሞ በቲ ህይወት፣ እቲ ህይወትኩም ባዕሉ ኩሉ ከይዘመርኩም ከለኹም ሓዳርኩም መዝሙር ኮይኑ ክግለጽ እዩ። ከይሰበኽኩም ከለኹም ሓዳርኩም ባዕሉ ስብከት ኮይኑ ክግለጽ እዩ። ብሓዳርኩም ክትሰብኩ ኢኹም። ብሓዳርኩም ክትዝምሩ ከተምልኹ ኢኹም። ብሓዳርኩም ንእግዚኣብሔር እልል ክትብሉ ኢኹም። ብሓዳርኩም ክትጣቕዑ ኢኹም። እዚ እግዚኣብሔር ዘሎ ኣሕዋተይ፣ በቲ ሓዳርና ከነጣቕዕ፣ ሓዳርና ባዕሉ ከጣቕዕ፣ ምኽንያቱ ናይ እግዚኣብሔር ክብሪ ከንጸባርቕ። ብሓጎስ ክወጽእ ብሰላም ክስነ ኩሉን ብኹሉን ኮይኑኒ ኢየሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ ኣሰይ ተሓጒሰ የሱስ ብምርካበይ፣ ኣሰይ ተዓዊተ የሱስ ብምርካበይ። ብሓጎስ ክወጽእ ብሰላም ክስነ ኩሉን ብኹሉን ኮይኑኒ ኢየሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ ኣሰይ ተዓዊተ የሱስ ብምርካበይ፣ ኣሰይ ከቢረ የሱስ ብምርካበይ። ህይወት፣ ህይወት ኮይኑኒ ኣምላኸይ፣ ኣምላኸይ። ህይወቱ ሂቡ ተበጅዋ ንነፍሰይ። ውዕለቱ ክመልስ ዋላት የብለይ፣ ከመስግኖ ሓይለይ። ብሓጎስ ክወጽእ ብሰላም ክስነ ኩሉን ብኹሉን ኮይኑኒ ኢየሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ ኣሰይ ተዓዊተ የሱስ ብምርካበይ፣ ኣሰይ ከቢረ የሱስ። ስጆኹም እስከ ብጣቕዒት እናረኣኹም ብሓጎስ ክወጽእ ብሰላም ክስነ ኩሉን ብኹሉን ኮይኑኒ ኢየሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ ኣሰይ ተዓዊተ የሱስ ብምርካበይ፣ ኣሰይ ከቢረ የሱስ። እስከ እንደገና ብሓጎስ ክወጽእ ብሰላም ክስነ ኩሉን ብኹሉን ኮይኑኒ ኣምላኸይ፣ ንጸላእተይ ኣሰይ ተዓዊተ የሱስ ብምርካበይ፣ ኣሰይ ከቢረ የሱስ። ህይወት፣ ህይወት ኮይኑኒ ኣምላኸይ፣ ኣምላኸይ። ህይወቱ ሂቡ ተበጅዋ ንነፍሰይ። ውዕለቱ ክመልስ ቃላት የብለይ፣ ከመስግኖ ብምሉእ ሓይለይ። ብሓጎስ ክወጽእ ብሰላም ክስነ ኩሉን ብኹሉን ኮይኑኒ ኢየሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ ኣሰይ ተዓዊተ የሱስ ብምርካበይ፣ ኣሰይ ከቢረ የሱስ ብምርካበይ። ብሓጎስ ክወጽእ ብሰላም ክስነ ኩሉን ብኹሉን ኮይኑኒ ኢየሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ ኣሰይ ተዓዊተ የሱስ ብምርካበይ፣ ኣሰይ ከቢረ። ብእምነት ክንዘምር፣ ብእምነት ብሓጎስ ክወጽእ ብሰላም ክስነ ኩሉን ብኹሉን ኮይኑኒ ኢየሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ ኣሰይ ተዓዊተ የሱስ ብምርካበይ፣ ኣሰይ ተዓዊተ የሱስ። እንደገና እስከ ሓንሳብ እስከ ብሓጎስ ክወጽእ ብሰላም ክስነ ኩሉን ብኹሉን ኮይኑኒ ኢየሱሰይ። ቅድሚ ጸላእተይ መኣዲ ሰሪዑለይ፣ ኣሰይ ተዓዊተ የሱስ ብምርካበይ፣ ኣሰይ ከቢረ የሱስ ብምርካበይ። ሃሌሉያ። እስከ እግዚኣብሔር ይመስገን። ንእሽተይ ክንጽሊ ኢና። እንታይ ክንጽሊ ኢና መስለኩም? ዲያብሎስ መሰረት ማሕበር እውን ሓዳር እዩ፣ መውስቦ እዩ። ንመውስቦ እንድሕር ተዋጊእዎ ነታ ማሕበር ይዋጋ። መውስቦ እንተ ደኣ ደኺሙ ማሕበር ትደክም። መውስቦ ውግእ ተበዚሕዎ ማሕበር ውግእ በዝሓ። መውስቦ ክናወፅ ከሎ ማሕበር ትናወፅ፣ ሃገር እውን ትናወፅ። ስለዚ እስኪ ሎሚ እስኪ ዓላምኡ ዝዘንበለ፣ ዓላምኡ ዝዘንግዐ፣ ዓላምኡ ንጎኒ ዝሰሓተ ኩሉ መውስቦታት ብጎይታ ብኢየሱስ ክርስቶስ ስም ሎማዓንቲ እስኪ ካብቲ ህላውነት ናይ እግዚኣብሔር ተላዕለ በኢየሱስ ስም ንመልሶ ኣለና። ዲያብሎስ ዝተዋግኦ ዝናወፅ መውስቦታት ኩሉ ሎማዓንቲ ኣታ ዓቢ ኸረን መን ኢኻ ንብሎ ኣለና። በኢየሱስ ስም ደው ይበል። ዝናወፅ ኩሉ ሎማዓንቲ ደው ይበል ንብል ኣለና። በኢየሱስ ስም ንቃወሞ ኣለና። ሎሚ መውስቦ ቅዱሳን ዕረፍቲ ይኹን። በኢየሱስ ስም ዕረፍቲ ይኹን። ሓጎስ ይፍረ፣ ሰላም ይፍረ፣ ብዙሕ ፍረ ይፍረ፣ ዕረፍቲ ይብዛሓሉ። በኢየሱስ ስም ይብዛሓሉ። ንመውስቦ ቅሳነት ዝኸልእ ኩነታት ኩሎም ንቃወሞ ኣለና። ናይ መውስቦ ሰላም ዝወስድ፣ ዕረፍቲ ዝወስድ ሎም ንቃወሞ ኣለና። ብኢየሱስ ክርስቶስ ስም መውስቦ ኩሉ እንተኽሎ ኣለና ሎማዓንቲ። ብኢየሱስ ስም ኣብዚ መውስቦታት ኩሉ ዕረፍቲ ይኹን። ብኢየሱስ ስም ዕረፍቲ ይኹን። ዓላምኡ ዝፈልጥ ይኹን። ብኢየሱስ ስም ክብሪ ኣምላኽ ዘንጸባርቕ ይኹን። መልክዕ ኣምላኽ ዘንጸባርቕ ይኹን። ምስሊ ኣምላኽ ዝገልጽ ይኹን። በኢየሱስ ስም ይገለጽ ምስሊ ኣምላኽ። ብመውስቦ ቅዱሳን ንኣምላኽ ክብሪ ይምጻእ። ብመውስቦ ቅዱሳን ንኣምላኽ መዝሙር ይምጻእ። ኣምልኾ ይኹን፣ ጣቕዒት ይኹን፣ ክብሪ ይምጻእ። ብኢየሱስ ስም ይምጻእ ክብሪ። ብጎይታ ብኢየሱስ ክርስቶስ ስም መውስቦ ዕረፍቲ ይኹን። መውስቦታት ዕረፍቲ ይኹን። ህልኽ ዘበለ ነርሕቕ ኣለና። ምድፋእ ዘበለ ነርሕቕ ኣለና። ምቅዋም ዘበለ ነርሕቕ ኣለና። ትዕቢት ዘበለ ነርሕቕ ኣለና። ብኢየሱስ ስም ሎሚ መውስቦታት ብትሕትና ይመላእ፣ ብፍቕሪ ይመላእ፣ ብትሕትና ይመላእ። በኢየሱስ ስም ዝመላላእ ይኹን፣ ዝመላላእ ይኹን። በኢየሱስ ስም ምልኣት ይኹን። እቶም በይኖም ዘለዉ ኸኣ ሎሚ ንጽልየሎም ኣለና። ካብቲ ዕላማ ዝተላዕለ ፍጹም ትኽክል ዝኾነ ምርጫ ይምረጹ። ብኢየሱስ ክርስቶስ ስም ትኽክለኛ ምርጫ ይኹነሎም። ብኢየሱስ ስም ብዒንቲ ልቦናኦም ይምረጹ። በኢየሱስ ስም ይገለጸሎም። በኢየሱስ ስም ትኽክለኛ ምርጫ ይኹነሎም። ብጎይታ ብኢየሱስ ክርስቶስ ስም እቶም በይኖም ዘለዉ ንጽልየሎም ኣለና። በኢየሱስ ስም ይፍጠኑ። በኢየሱስ ስም ይፍጠኑ። በኢየሱስ ስም ይፍጠኑ። በረኸት ይራኸቦም። በረኸት ይራኸቦም። ናይ እግዚኣብሔር ጸጋ ይወሰኮም። በኢየሱስ ስም ይገለጸሎም። ክብሪ ኣምላኽ ዘንጸባርቕ መውስቦታት ይኹን። መልክዕ ኣምላኽ ክብሪ ዘምጽእ መውስቦታት ይኹን። በኢየሱስ ክርስቶስ ስም ንህዝቢ ኣምላኽ ሓጎስ ዝኸውን መውስቦታት ይኹን። በኢየሱስ ስም መውስቦታት ኩሉ ክብሪ ንኣምላኽ የምጽእ። ጎይታ መውስቦ ስለ ዝሃብካና ተመስገን። ንስኻ ኢኻ መስራቲ እዩ እሞ ተመስገን። ሎሚ በዚ መውስቦታት ኩሉ ብሕጂ ዝኸውን ኮነ ብዝኾነ ዘበለ ኩሉ ሎሚ ክብሪ ኣምላኽ ይንጸባረቕ። በኢየሱስ ክርስቶስ ስም ምምልላእ ይኹን። በኢየሱስ ስም ድሕሪ ደጊም ህልኽ ኣይኸውንን። ድሕሪ ደጊም ምድፋእ ኣይኸውንን። ድሕሪ ደጊም ቦታ እዩ ዝብል ኣይኸውንን። ሎም ድሕሪ ደጊም ግን ምምልላእ ክኸውን እዩ፣ ምግዝዛእ ክኸውን እዩ። ምምልላእ በኢየሱስ ስም ምልኣት ይኹን። ካብኡ ዝተላዕለ ማሕበረ ኣምላኽ ክትባረኽ እያ። እዚ ሃገር ክትባረኽ እያ። እዚ ሕብረተሰብ ክባረኽ እዩ። እዚ ሕብረተሰብ ዕረፍቲ ክኾነሉ እዩ። በኢየሱስ ክርስቶስ ስም ነዕብየካ ኣለና ጎይታ። ምንጪ ኩሉ መውስቦታት ንስኻ ኢኻ፣ ተመስገን። ምንጪ ሓድነትና ንስኻ ኢኻ። ንስኻ ኢኻ መስራቲ እዩ እሞ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጽላሎት ዘይብልካ፣ ክብሪ ዝግባእካ በይንኻ ኢኻ እሞ ክብሪ ንበካ ኣለና። ክብሪ ሃብዎ እስከ ንጎይታ። ክብሪ ስለ ዝግብኦ። እግዚኣብሔር ይባርኽኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላሙ ይሃብኩም። ተመላልኡ። ንጎይታ ክብሪ ሃብዎ እስከ። እግዚኣብሔር ይባርኩም። ብኢንተርነት ዘለኹም ኣሕዋትና እግዚኣብሔር ይባርኩም። ጽባሕ ሰዓት 10:30 የራኽበና። ተባረኹ። ጎይታ ይባርኩም። ደሓን ሕደሩ። ሰላም ምሳኻትኩም ይኹን።